سلام تقطعت نايز channel كما يتخونو تبوكت كونو ناي وترو تمنيتنايو لومون كم وترو عبي قداس نزلهم زيناتاتن مسوز خيد عميق تنتنان حزنا لكم قريبنا لنا نايلو معرستي بعلم درجة جميرنا كم وترو اب زوبانا بفلاي بوغن إثيوبيا أقداس تحستا كلو نايو إذا قداي زدما مزه جهلو زلو كنتاتن نزغت النابي قصك خيد كم زخيلن ጽቡቕ ዝኾነ መብርሂ ከምኡ ድማ ዕምቆ ዘለዎ መረዳእታን ክህልወና ክሕግዘና እዩ ስለዚ ክሳብ መወዳእታ ምሳይ ምክትታል ከልየኩም እዩ መንግስቲ ኢትዮጵያ ወይ እውን መንግስቲ ዓቢ ስርዓት ናይ ዓቢ ዝኽተሎ ዘሎን ዘጋጥሞ ዘሎ ብድሆን ካብ ኢትዮጵያውያን ክንርኢና ጆሃር መሓመድ ሓደ ኤክስፕሎሲቭ ዝኾነ ኢንተርቪው ገይሩሎ እቲ ሕቶ ግን ነዚ ክብል ካልኩሌትድ ዝኾነ ምንቅስቃስ እዩ እንታይ ስለ ዝሓሰበ እዩ እንታይ ድርኺ ስለ ዘሎ ወይ እውን من يدرخو كله يدرخو ويون من يصلو كله كم زغل ابي كويني خزغبر زلو نزي كنرينا بخال ما قدد ما تمساسالي مدقعت نرلنا ابي احمد زغنع كل زي مزي نابي ارترا غص زغبر زلو كل واحدنا كري خلنا نابي غص كوس دخل كنري كنفتنينا انصار بريزنت سياس زغنع فولو يزخونه مدقعتون جميرو مالو نسون كرينا انتاي كبصحو سلازدليو نزون كريا كنفتنينا سلازي عمقو زلو حبريتا كنرينا لايك جبرو سبورت جبرو كتاب موضع تمساي صنعو مجمريا جن تن حيالات هجرات هاي جبر اللوا مغنياتو حيالات هجرات نساتن زخدو من قدي نفتو ونسلايو زل على الواز اللي وانا انا نسيو عبزوبانا زلو بمقال نيتعلم درجات تاريخات راي كردا كازغل. Let's start with this one first. Welcome back now to China. At least 17 U.S. military bases near Chinese-owned farmland reportedly seeing a surge in drone activity and sightings in recent weeks. The sightings happening near bases in Hawaii and installations in Utah, California, Maine, and Florida. House Foreign Affairs Committee Chairman Michael McCaul has been warning about the drones in focus these last couple of weeks. He says they're from China. My judgment. انتهينا من رزالة نابزي. منجست أمريكا بخلطة منجدي ويون حادو فوبيا ويون فلوي فرهي ناي China حيزوا مالو which I doubt ترترى لناتو كالاي دما مس China دايما دايلوم شجري دليلو كابزين كلتين حانتيا هيريتا ناتكم تنتنا خصم دلي ناتكم حبريتا ويون ناتكم رداتا انتي تبلو بزعبا China وقيوم زدلي زلو كتب التخليخا China العل فرقيرات لهم كم زلا نري لنا هنا قد زتقاننا ملتعكا نري لنا أبزا حلفة انتاي زبل زربا أب أمريكا فوليا درونات أب سماياتنا أمريكا تراين ناي منين ماني غيرون سلامتاي قمو زبل زربا دما نتي ميديا ناي أمريكا نتي بوليتيكاو كلاس ناي أمريكا بحيطو زلا رستيو أبروسو جن نامن يمتزقعون زلو ناي China مخانن يمزنقر زلو حجي بغلطة من قدهم رينا مش China شجري دلي خمسة لون ريالنا مخنيات فترة لو لك كم تاب يوكرين تتكلم نراشا وكينات يتيوم ما زلوا كومي دلي خمسة لون فلتينا قد بس ترايقنا مثلا من نال بعد حلف زبالة فرهي فوبيا كمزي حلف زبالة فرهي ويون بارانويا يبلوز بارانويا مالت حدا نجر أبحنقول كابوت همس حزة كت كيت كلها بقد ما يخان السكر رايك خلوا زخون يكون كالو تريد ما مسكة التحازو خلها تمثل خليو بقمت على ما دايما دايل كانت حزبي مش China زلوا سكات زتجانا نكتم سلومو ولا بعلم زوافرون زلو درونات كونا خلا إذا كنت دايزكن نفكالم عازن قوزدو China أنت قبل ما تكتب على سنة هلا خارجكمي حفشة إذا كل تري وزلهم أبز كباب زيتات من قصة زنا أمريكا أبوشت أمريكا زلوا ناي ميليتاري بوتاتات ناتوميو China دم بستفل عليه من قدي نحرشوا بوتاتات بمجزء أديو قال ملا بمجزء تسلينا لا تكهتلنا لا كبلو بزوج زي متزاربو فلايز فوكس ميديا زبال كونسيومر يبو إذن درونات جن سلامتاي نسع كندوخم خوانا خيلا نزبل سلامتاي مناي China درونات أبعدهم زرزلو سلامتاي كبعلهم ناب China جزء ميتسقعلو كابافهم نسمعي حجي إذا تحدى جزء خون كله نساتهم زلي وزلو دما كابافهم نسمعي إذا كلتا مجلس هنرينا Based on my experience, is that those that are over our military sites are adversarial and most likely are coming from the People's Republic of China. Communist China is very good at this stuff. And we know they bought land around military bases. زين درونات متين زنبراب كبابي كل عيرنا السرايا ناس China ين زبل زربا تدقاقامي أفتناتهم ميديا كجمادة حيرلو برقص كد محجون كوم متينا نيرو China تفتاتنا نازلا زبل زربا له حساب حجي بتشبوت ناس China مخانز جلس نجار يلن أنا نعطي قمة أمريكا بعلم زجبروي نتيجة قال نجار كلام مدرو سلوز دليمبر China درونات ناتا أب كل عيرنا أمريكا تمتص على مخنيات كل كلني أب
ኣብ ከባቢ ደሴትናት ኣብ ታይዋን ዘጋጥም ዘሎ መናውራ ናይ ኣሜሪካ መራኸብን ገለመለን ዝፍጠር ዘሎ ገዲፋ ድሮናታ ናብኡ ተምፃኣሊ ኩነታት ኣይደሎ ይመስለኒ ግን በቲ ኮይኑ በቲ እንተሎ ኮይኑ ድማ ርቀት ስለ ዘለዎም ክንብል ንኽእል በዓላቶም ግን ክብልዎ ብዛዕባ እዚ ድሮንስ ክዛረቡ ከለዉ ዝንስማዮም እዚ ሕጂ እቲ ፖለቲካ ኩሉ ግዜ ናብ ቻይና ምፅጋዕ ስለምንታይ ከድሮናት ናቶም ወላ ንከምዚ ክጥርጥር ድሮን ናይ ቻይና ስለምንታይ ኣሜሪካ ይመፅእ ኣሎ ክዛረቡ ከለዉ ስምዕዎም እጅ ብዚ ስለምንታይ ባዕሎም ነቲ ሽግር ይፈጥርዎ ከም ዘለዉ ከዓ በዓላቶም ክዛረቡ ከለዉ Alabama Senator Tommy Tuberville was with me this week. He weighed in on this yesterday. Watch this. Are we buying drones still from DJI, a Chinese drone maker? ሓንቲ ሕቶ ስምዕዎ ንሓደ ፖለቲከኛ ናይ ኣሜሪካ ሴኔተር እዩ እዚ ስለምንታይ መንግስቲ ናይ ኣሜሪካ ስለምንታይ ድሮናት ናይ ቻይና ይገዝእ ኣሎ ቻይና ፀላይትና ከተጥቅዓና ትደሊ ከም ዘላ እናፈለጥና ምክንያቱ እቲ ድሮናት ፍሉይ ቴክኖሎጂ ገይሮም ክስልዩና እውን ስለ ዝኽእሉ ዝብል ፍርህ ስለ ዘለዎም ግን ቻይና መወዳድርቶም ምሳክ ዋጉን ገለ እናሓሰቡ ከለዉ እንታይ ኣለዎም ናይ ቻይና ድሮን መግዚእ ዝግዝእ ጉዳይ ስምዕዎም ፈትዮም ኣይኮኑ ዝገዙ ዘለዉ ስምዕዎ ሕጂ እዚ ፖለቲከኛ ናቶም We're buying drones from China. There's no doubt about that. I talked to a drone maker the other day, and basically I said, why are we buying drones from China? They have better technology, Maria, than what we have that handles a lot of the technology parts, like that works with different type of materials, different type of plastics. They make them cheaper, but they make them better. Our technology is way behind, and I guess that's the reason we're buying them from them. But again, that's something else that needs to be discussed with armed services, both the House and the Senate. Join me now. ሰሜክመ ዶ እንታይ ኢልዋ ስለምንታይ ንገዝኦ ኣለና እቲ ድሮናት ናቶም ኣብ ዲፈንስ ናቶም እዩ ኣብቲ ምክልኻል ናቶም ድሮናት ይኹን ንካልእ ዝተፈላለየ ቴክኖሎጂ ናይ ቻይና ክንገዝእ ንግደዝ ዘለና ምስ ዝወዳደር ቴክኖሎጂ ስለዘይብልና ኣብዚ ዓዲ ኢልዋ ብከምዚ ቻይናውያን ብሕሱር ኣዝዩ ብሉፅ ንብረት ደፍርይዎ ዘሎ ኣብ ድሮናት ኣብኡ የለና ስለዚ ግድን ኢና ክንገዝእ ከምኡ ተወዳዳሪ በቲ ዋጋትን በቲ ኳሊቲትን ክንረክብ ስለዘይንኽእል ከይፈተና ካብ ቻይና ንገዝእ ኣለና መድሃኒት ናቶም ክንደይ ፐርሰንት ካብ 80 ክሳብ 90% እቲ መድሃኒት ኣብ ኣሜሪካ ዝጥቀምሉ ካብ ቻይና ከም ዝመፅእ ካብ ፖለቲከኛታት ናይ ኣሜሪካ ምፅልኩም ኣለኹ ኣብ ድሮን ከምኡ ኣብ ብዙሕ ነገራት ካብ ቻይና ዝምርኮስ ቁጠባ እዩ ዘለዎ ኣሜሪካ እዚ ኩሉ ተራራራራራዕ ዝብልዎ ዘለዎ ብኣፎም ቁጠባ ናቶም ብዘይ ናይ ቻይና ጠጠው ክብል ኣብዚያ ሕጂ ቁጠባ ናቶም ሙሉእ ብሙሉእ ብዘይ ቻይና ክቕፅል ኣይክእልኒ በንፃሩ ቻይና እንታይ ገብር ኣለዉ ኮምፕሊትሊ ኢንዲፐንደንት ካብ ቻይና ክኾኑ ካብ ኣሜሪካ ክኾኑ ኣብ ኣሜሪካ ዝምርኮስ ቴክኖሎጂ ኣብ ኣሜሪካ ዝምርኮስ ቁጠባ ክህልዎም ከምዘይህሉ ገይሮም ነዊሕ ዓመታት ሰሪሖም እዮም ስለዚ ኣብዚ እዋን እዚ ንግዲ ዳኣይ ክጎድሎም ዝኽእል እምበር ካብ ኣሜሪካ ትንኮ ዝተርፎም ዝነበረ እዚ ሰሚኮንዳክተርስ ወይ ቺፕስ ዝበሃል ንሱ ድማ እገዳ ገይሮምሎም ኣለዉ ኣሜሪካ እቲ እንኮ ካብ ኣሜሪካ ይኹን ካብ ምዕራባዊ ዓለም ዝደልይዎ ዝነበሩ ቴክኖሎጂ እገዳ ገይራትሎም ኣላ ኣሜሪካ ስለዚ እንታይ ገብርዎም ኣለዉ ንቻይና ሙሉእ ብሙሉእ ካብ ምዕራባዊ ዓለም ተነፂሎም ከም ዝምዕብሉን ከም ዝዓብዩን ይገብርዎም ኣለዉ ስለዚ ግድድዎም ዘለዉ ድማ ልክዕ ከም ራሻ ቻይና እውን ሙሉእ ሶቨሬኒቲ ወይ እውን ናታ ልኡላውነታ ዝሓለወ ዘድልያ ኩሉ በዓላ ብተፍርዮ መንገዲ ክኸውን ከም ዘለዎ በንፃሩ ኣሜሪካ ካብ ቻይና ትደልዮ ኣዝዩ ብዙሕ ነገር ከም ዘሎ ኢና ንርኢ ዘለና እዚ እቲ ሓደ ክኸውን ከሎ ንሳቶም ንቻይና ከምዚ ክገብሩላ ከለዉ ብግምጣሉ ቻይና ከንታይ ይገብሩ ኣለዉ ምክንያቱ ስቕ ኢሎም ካ ክርእይዎም ኣይክእሉን እዮም ሕጂ ገምጢልና ናብቲ ናትና ክግምጥሎ ክፍትነ ኣብዚያ ካ ንመለስ ብክልተ መንገዲ ንራዮ ቻይና ከንታይ ይፅበዮም ኣሎ እንታይ ይገብሩ ኣለዉ Our next story is from China. The Chinese economy is also under pressure, but President Xi Jinping is prioritizing his military. Despite China's economic struggles, he's pushing for nuclear dominance. New details have emerged about China's nuclear program. Beijing now has more than 600 operational nuclear warheads. Last year, China had 500 such warheads, so in 12 months, they've added 100, and they're not done yet. Beijing aims to have more than 1,000 warheads by 2030. Experts say this is the most dramatic military build-up since the Second World War. So what is driving China's nuclear? Our next report has the answer. In 2021, these Chinese were ramping up their nuclear capability, building at least silos. Dramatic transformation. Minimum deterrence is no longer. Okay, China እንታይ ይገብሩ ኣለዉ እዋኑ ናይ ንግዲ ክርፍስ ዝካየደሉ ዘሎ ብርቱዕ ውድድር ዝካየደሉ ዘሎ ግዜን መድረኽን ምዃኑ ተረዲዎም ኣሎ ብዙሕ ምርኣይ የድልዮም ራሻ ንራሻ እንታይ ይገብሩ ኣለዉ ኩላቶም ተሓጋጊዞም 50 ዝኾነ ሃገራት ገለ መርፍእ ትህብ ገለ ኣርበጂ ትህብ ገለ ሚሳይል ትህብ ገለ ፀረ ሚሳይል ትህብ ገለ መድፍዕ ትህብ ገለ ገንዘብ ትህብ ኩላቶም ከባቢ 50 ሃገራት 30 ሃገራት ናይ ኔቶን ካልኦትን ተሓጋጊዞም ንዩክሬን ተጠቂሞም ንራሻ እንታይ ይገብሩ ኣለዉ ቻይና ኣብ ቅድሚ ዓይኖም ዝርእይዎ ዘሎ ኩነታት እዩ ዝኾነ መተንፈሲ ራሻ ዝገበረቶ ድማ ብቐጥታ ብተዘዋወረን እገዳ እናውረዱ ንካልኦት ሃገራት ካብ ቻይና ካብ ራሻ ንክንፀላ ዝገብርዎ ዘሎ ኩነታት ይርእይዎ ኣለዉ ንዓታቶም ፅባሕ ንጎ
لومي صباح نقول ما بعبي انتهي تصبحهم كم زلوا يفلتوا له سلازي نتشاينا إذا قد دايزي نتصور مالختي زي محلال فلهم زلوا بزقال فمن قدي مس أمريكا كودادر زغل بكل كاتيجوري بكل عينت مس أمريكا زودادر وتهدروا عامك هنسك خلوا له زي ما بزلا على فتنة كفتام كم زلوا أزي بزح دجف زخانة باجت ما كم دما بزلا على urgency بزقال فمن قدي نتز دلو زلو علامان كهرم بريزيدنت شي كم عبي برايورتي قدامنت جيرو يتسرع زلو زي دما أمريكا عبي فرهن طرطرانيا حدير لهم زلو مهنياتو أمونغونان أمونغو تشاينا جاب هلنا زبلو ويون نخركونا كم عمة ريفورم على زبلو وزن برو بقصبت كم أبى بيقبر له بغلت من قد يوم كذا هرموم زلو بتحدى بقطبة أركيبهم كحلفوهم من كم زغل ريا مالو وتهدر وحين جن أمريكا أبو عب جاب هلني لا تجهر نيرا أتليس بني كولرسي على النت هلنا كل خلو تشاينا كل تمن قد يحزم الله بس هذا نيكول رواع مناتهم بزقال تفه كعب كم زلو بقدر ترى كنا جن بتكنولوجي خاص تعبلا لك هون كم زلو بقعت ناتون حيل ناتون دما كوس كم زلو هذا كجبر خلو زين جزية كم زوست كاتر دي ومالو سلذ انتي جبر لهم كلاي كابنا أمريكا زعبي وتهدر وعقم زلوا قربيت لهم راشيا يشمو راشيا أبجزية شجرة كل ذكاء الحجز بحبون بقعدن إن حجزوان راشيا أبغنا دوي لهم واقع يخافلوا له مالت كم راشيا كسارة قات ما يلنجن بسنك راشيا مس راشيا بمسرحهم بزوع قدان ساعتن كأنه ونيجات مع لوجن كبدعاء مثلا زي الأمر يخون زيلهم مس راشيا بتبغى إن كسرهم موسينا ماله واي مهنياتو راشيا أبي ميليتاري باور سلزخانة تشاينا بينا أمريكا ملو مزخولو مسازلو ألايانسس كبيدين تشاينا سلزي راشيا بخلي تمن قد يعتدليهم لعلمان نم دما يعتدليهم لعل زخون يكون هاجر تشاينا راشيا يعتدليهم هذا نيكول راوي سوبر باور راشيا كالايجن تاكالاي تاقنديا كالاي أجاتاتنا راشيا نيكوت أبانا تشاينا مسرتيو كندنا راشيا أجاتات زلو هاجر يلن بمريد ببحرن كاسلو زرخبو نتس أجاتاتتي كابراشا تتقيمم بزي إسبان كبانا أمريكا بزي إجرانا أمريكا بزي كالب مخالفاتنا أمريكا كنت كملوا كلهم هذا كابر ما قطع مسمر ناي غاز كابراشا تبقيسنا تشاينا زمت قد محدت وان ما حد يروان كم زغفت جرى مالو سلازي ات استراتيجي امونغو بوتينن بريزنتيشن زغيا زلو قربت نا أمريكا تزعبي بدهوسيو نزن خبط كدما ناي دونالد ترامب محدار كل زك عالم كقبروا مخانهم فلاديمير بوتين كمنو 50 قبل الكائنات بزح مبسعتات كاتو مخانهم قالوا لهم فلاديمير بوتين اب سلطان نوح سلاز قبره كل بوكاتاتهم قتيمو والله حرايك بلومي فتحت تحتكن كاب تشاينا فصم كفل لا يكون ماليش عمقات كوسالي بريكس كحيل كفتني سلازي الناشكعهم غزينا وسده كهد منبر دحر حجي ابتناتهم مصاوديا زشك على له مخنيات كل يكون مخنياتو هي ليرند ذا ليسن ذا هارد واي بلو امين وممكن ديك زي مطلي ماما أفتح تاكا كارلسون زجبروا انترفيو تريهم كنديك زي كم ستلمن even أبنيتو كأتو دليت كم زنبرون أتعالج إن راشا كهسيوان بركت أموا خمسة دليل نيمود أتعلمهم دما فح قبلوا مخانم بمن قد ما رحتنا ينيتو سلذي سمعي أبزوانزي نابتناتهم إن كلالو كأتو زخل كوينا يسمعنني سلذي let's continue a little bit. Longer enough. China wants to project strength by significantly expanding its nuclear arsenal. 3 years later, alarm bells are ringing once again. The Americans have put together a report. It explores the scale of China's nuclear expansion. The findings are alarming. As of May this year, China had over 600 operational nuclear warheads by 2030. This number could grow to at least 1,000. What's driving this buildup? One possible reason could be Taiwan. Xi Jinping has asked his military to be war ready by 2027. More advanced capabilities, especially on the nuclear front. زين نرزلنا China they can see the danger. زقاتمام زلو دينجر بدهوتات نابي جوزك خيط كم زغل انت عينت صقم كقاتمام كم زغل انت عينت بدهو خقاتم كم زغل الشنة تايكون ولا دنكورنا يكونن they see the problem نتزاقم يريولو and they have to seek they have to look for a solution مفتعي كده اللي يقولوا لهم بكل مدايدما نزيك على طفل يقولوا لهم سلازي the alliance among China and Russia زقبر زلو alliance نيرترا ناي بحكي عقداسنا زلو ويو مغنياتو سلمتا أنا زقول لي أمثالكم الله. If you كل كباب بيركا تاريخ أيو إيرترا قد داي زغونة تلو مغنيات أبز حلف عسر عمد تاي نحريلنا هذا عينة باور سلو زليو. Of course نا إيرترا دبلوماسيا ومتعزز أفونا قد داسنة كلوي كم زي حجة تقويو زلا تقوي نبراتن كلام أنا كريو خلقو إيرترا كم خمزي تقوي جيرو من يوم عاتي أما حكنا مزراب زخونة تي بوليتيكا مرحتي فلايك قبر خمسة يبلو سانكشنز جيرم لهم زخونة نجر كبات قبر خمسة يبلهم قد مي عصرت عمد إيرتراك قد كلا
اب قدم 15 عام 2010 2009 2011 2011 ክንርኢ ከለና ቻይና ኣፋ ከፊታ አንጻር ኣሜሪካ ክትዛረብ ዓቕሚ ነበራ ናብቲ ዋንቲ እሺ ጥራይ ትብል ነይራ ባይ ዘ ወይ ጽሑፋት ኣሎ ቻይናውያን ካብ ምሕር እሺ ምባለው ኣሜሪካ ብገለ ስቴጅ ኢላቶም እንታይ ንስኹም ፓወር ከም ዘለኩም ኣይትፈልጡን ኢኹም ኢላቶም ፓወር ከም ዘለኩም ኣክት ግበሩ ምክንያቱ ሓንቲ ዘይብላ ሃገር ከም ትመስሉ ኢኹም ኣክት ትገብሩ ዘለኹም ስለዚ ፕሊዝ ቁርብ ድምፅኹም ኣስምዑ ብምባል ዝነቐፈቶም ግዜ ነይሩ እሺ ጥራዮም ድብሉ ነይሮም ፍጹም አንጻር ኣሜሪካ ይዛረቡን እዮም ስለዚ ኣሜሪካ ንኤርትራ ታገድ ወው ዳሓን ፀገም የብልና ንሕና ቁኑዕ ኣይኮነን ትፍርዲ ግን ኢትስ ኦኬ ራሽያ ከምኡ አንጻር ኣሜሪካ ዝኾነ ይኹን ኣፎም ኣይከፍቱን እዮም ነይሮም but today things have changed ኣብዚ ሓለፈ 3-4-5 ዓመት ብዙሕ ነገር ይተቐይሩ ቻይና ንኣሜሪካ ኣብ ዝኾነ ስቴጅ ኖ እያ ትብላ ዘላ ትሪራ ኣብ ኩሉ ኣብ ናይ ፈለስጢን ጉዳይ ሪናዮ ኣብ ናይ ሱርያ ጉዳይ ኣብ ኩሉ ዝኩነታት ቻይና ኖ እዚ ሕማቕ ውሳነ ኣብ ዩክሬን ሕማቕ ውሳነ ኢላ ራሽያ ድማ አንጻር ኣሜሪካ ኩናት ኣላ እዚ መድረክ እዚ ንኤርትራ ዝበለፀ ኣጋጣሚ ምክንያቱ እቲ ቀደም ኣሜሪካ ስለትፀልዓ ልባ ከምዚ ክሳብ ዝጠፍኣ ፀቕጥን እገዳን ነቲ ሃገር ከጥፍዋ ፈቲኖም እዮም ሎሚ ግን ኣብ እገዳ ከይተላዕለ ከሎ ትንፋስ ዘለዎ ምንቅስቃሳት ካበይና ንርኢ ዘለና ምክንያቱ ቻይና ኣብ በዓል ኣዲኹም ትፈልጡ እገዳ ናይ ኣሜሪካ ኢላ ክትሰርሕ ወላ እኳ 100% ትሰርሕ ትደየላ ምክንያቱ እተን ኮርፖሬሽንስ ናይ ቻይና ፍርህ ስለ ዘለውን መንግስቲ ናይ ቻይና ካብ ኣሜሪካ ፍርህ ከይልዎ ኽእል እዩ ካምፓኒታት ናይ ቻይና ግን ስጋት ኣለዎን ምክንያቱ ምስ ኤርትራ ናይ 5 ሚልዮን ንግዲ ገይረን ናይ 2 ቢልዮን 3 ቢልዮን ንግዲ ምስ ኣሜሪካ ወይ ምስ ካልእ ዓለም ዘሎ ክዕፀወን ኣይደልያንን ስለዚ ንኤርትራ ኣቮይድ ክገብራየን ዝመርፃ ብሰንኪ እዚ ስቲል ኤርትራ ፀገም ኣለዋ ካብኡ ናብኡ ግን እቲ ዝነበረ ፀገም በዚ ሕጂ ዘሎ ብድሆታት ናይ ጂኦፖለቲካ እናተፈትሐ ይኸይድ ከም ዘሎን እናተሰግረ ይኸይድ ከም ዘሎን ነዚ ድማ ብዕምቆት ምርዳእን ኣስተባሂልካ ምኻድን ልዑል ኣገዳስነት ክህልዎ እዩ ማይ ላስት ኮልካ እቲ ናይ ቴክኖሎጂ ናይ ቢዝነስን ውድድር ናይ ወታደራዊ ናይ ቁጠባዊ ናይ ካልእ ውድድር ኣብ መንጎ ቻይናን ኣሜሪካን ዝግበር ዘሎ ኣልተርናቲቭ ቴክኖሎጂ ኣሜሪካ ኩሉ ቴክኖሎጂ እንተሓፅያትካ ወላ ሓንቲ ክትገብር ኣይትኽእልን ኢኻ ነፈርቲ ኩናት ነፈርቲ የብልካ ኣፅዋር የብልካ ትሕተ ቅርፂ የብልካ ኩሉ ነገር ከም ዝርመስ ኢኻ ትገብር ቻይና ሎሚ ንናይ ኣሜሪካ ኣገዳ ቀይሕ ካርዲ ክትቦ ከላ ብሪክስ ቀይሕ ካርዲ ክትቦ ከሎ ግን ነቲ ዘድልየካ መሰረታዊ ቴክኖሎጂ ካብ ራሽያ ዲኻ ክትገዝእ ካብ ቻይና ዲኻ ክትገዝእ ካብ ካልእ ሃገራት ንክትገዝእ ፅቡቅ ዕድል ይፈጥረልካ ስለዚ ኣሜሪካ ፀልያትካ ማለት ሂወትካ ተበላሽ ይኮነን ክኸውን ድሕሪ ሕጂ በዚ መቃን ክንሪኦ ከለና እቲ ኣሜሪካ ትኸዶን ትወዞን ዝነበረት ምርጫ ኣብዚ እዋን እዚ ንኤርትራ ካብቲ ቀደም ዝነበረ ዝሓሸ ዕድል ከጋጥማ ከም ዝኽእል ምግንዛብ የድሊ እዚ ኣብ መንጎ ኣሜሪካን ቻይናን ዘሎ ክኸውን ከሎ ናብ ኤሮጳ ንስገር ናብ ኤሮጳ ዘለኹም ፕሊዝ ሊስን ቱ ዲስ ዋን ቢካዝ ዲስ ኢዝ ጎይንግ ቱ ሚን አ ሎት ብዙሕ ትርጉም ክህልዎ እዩ እዚ ሕጂ ንሪኦ ዘለና listen seriously wrong with Germany's economy. Growth has stalled, there's a big hole in the public budget, and some of the country's most iconic companies are cutting jobs. No one in charge can agree on what to do. So, what happened? To find out, we need to go back to an era where everything ኤሮጳ ዘለኻ you need to be careful እዛ ሓበሬታ ዝበካ ዘሎ ክልተ ዓይነት መጠንቀቕታ እዩ ዘለኒ ብዛዕባ ክሪፕቶን መጠንቀቕታ ክህልወኒ ድሓር ብፍላይ ግን ብቁጠባ ኣብ ኤሮጳ ንዘለኻ ዓብ መጠንቀቕታ እዩ ናይ ጀርመን ቁጠባ ብዘይ ቃል ዓለም ሕቁ ክስበር ከም ዝኽእል ብዙሕ ዓይነት ኣላርሚንግ ዘሰንብድ ሪፖርት ሲትወፅእ ዘሎ ኣነ ጎረቤት ናይ ጀርመን እየ ዘለኹ ጀርመን ሕማቕ ከጋጥማ ኣይደልን እየ ዋይ ኣሽሓት ህዝብና ስለ ዘለው እሱ ጥራይ ግን ኣይኮነን ናይ ጀርመን ቁጠባ ንኩሉ ኤሮጳ ክፅይቕ እዩ ኤሮጳ ብምፅያቑ ንሕና ንኸስበስ ነገር የለን ትርፊ ክሳራ ብዙሕ ህዝብና ኣብ ኤሮጳ ስለ ዘሎ ናይ ሕማቕ ንኤሮጳ ዝምነ ሰብ ኣይኮንኩን ኣነ ስለዘይምነ ብትምኒት ኣይኮንከን ኣብ ዓለም ትነብር ብኩንነት ኢኻ ትነብር ቁጠባ ናይ ጀርመን ሲሪየስሊ ትራብል ከም ዘለዎ ክልተ ሪፖርት ክበኩም እየ and this should give you but a warning ክባኩም ክኽእል ኣለዎ ምክንያቱ ብቐሊሉ ክፍወስ ዝኽእል ዝመስለኩም ሰባት ኣሎ ወይ እውን ከላ ጀርመን ደኣሞ ይፈልጡ እንዲዮም ሓንጎል ኣለዎም ገለገለ ዝብሉ ኣለዉ ኣብ ፋንታዚ ዝነብሩ my friends እዚ ኩነታት እዚ it cannot be ካብዚ ንላዕሊ ሲሪየስ ክኸውን ኣይክእልን እዚ ጉዳይ ስምዕዎ ምጅ ክልተ ሪፖርት ክበኩም እየ actually ሰለስተ ክበኩም እየ ዶናልድ ትራምፕ ድማ መሊሱ ሕቋም ክሰብሮም ስለ ዝፍትን ዘሎ economy is collapsing before our eyes. In addition to the no confidence vote in the German government that took place earlier this week, the country's economic turmoil can no longer be ignored. This week, Bloomberg writes, quote, Germany is collapsing and approaching the point, pay attention, the point of no return. ኣብዚ እዋን እዚ ቁጠባ ናይ ጀርመን ይርመስ ከም ዘሎ ፀላእቲ ኤሮጳ ወይ እውን ናይ ቻይና ሚድያ ወይ ናይ ራሽያ ሚድያ ኣይኮነን ዝዛረብ ዘሎ ምዕራባዊ ሚድያ እዩ ብግልፂ ዝዛረብ ዘሎ and this is ሓንቲ ንብዙሕ ሰብ ዘሰንበደት ኣርቲክል ወፂኣ ነይራ ድማ ብሉምበርግ እያ ናይ ጀርመን ቁጠባ is facing slowdown
and እንታይ ኢሎም ኣለዉ ናይ ቁጠባ ናይ ጀርመን ይወድቕ ኣሎ and getting to a place of no return ዝኸዶ ዘሎ ድማ ተመሊሱ ንድሕሪት ክምለሰሉ ኣብ ዘይክእል ደረጃ በፂሑ ኣሎ which means ፖሊሲ ብምቕያር እውን ንድሕሪት ክመልስዎ ከም ዘይክእሉ በፂሑ ኣሎ እቲ ጉዳይ ብዙሕ ዳይሜንሽን ዘለዎ ስለ ዝኾነ ኣብ ሓፂር ግዜ ሓደ ጥዑይ መርሕነት የብላ እንቲ ሃገር ኣብ ዝዋን እዚ እቲ ዝርከቡ መንግስቲ ድማ ፈሪሱ ኣሎ ስለዚ ፖሊሲ ጌርካ ስትራቴጂ ጌርካ ክትጓየሉ ዝግባእካ ኣብ ከምኡ ክሰርሕ ዝኽእል መንግስቲ የብላ ቢግ ትራብል ኣብ ልዕሊኡ ድማ እቲ ቁጠባ ኣጋጢምዎ ዘሎ ግዝያዊ ፀገም ኣይኮነን ሳይክሊካል ንግዚኡ ኩናት ስለ ዘሎ ገለ ኣይኮነን ስትራክቸራል ፕሮብለም እዩ ዘለዋ ነዊሕ ዓመታት ስራሕ ዘድልዮ ክዕረቲ ኮይኑ እንተኮይኑ እዩ ከማንሱ ብካልእ ዘራርባ ተን ክልተ መቶራት ናይ ኤውሮጳ ዝበሃላ ፈረንሳይን ጀርመንን መንግስቲ የብለንን ወይ መንግስተን ጥዑይ የለን ብህዝቢ ተቐባልነት የብሉን ኣብ ልዕሊኡ ድማ ዓብይ ቁጠባዊ ትራብል ወይ ከዓ ነውፃ ኣጋጢሞን ኣሎ ውጥቀት ኣጋጢሞን ኣሎ ካብኡ ንክወፃ ድማ ብቐሊሉ ክወፅኦ ይኽእላ እየን ዝብል ግምት እውን የለን ዎች ኣውት ኣበይ ኣለኻ እዚ ጉዳይ እዚ ምናልባት ሎሚ ኣይርዳእካን እዩ ዘሎ ሎሚ ከየትንክፈና ይኽእል እዩ እዚ ጉዳይ እዚ ግን ምስ ግዜ ዓብ ፅልዋ ክገብር እዩ በዓል ግሪክ ትበሃል ሃገር ሃብታም ኤውሮጳዊት ሃገር እያ ነይራ ክሳብ 2008 ሰብ ናብ ግሪክ ፅቡቅ ይነብር ነይሩ ብጣዕሚ ካብ ካልኦት ኤውሮጳ ዝፈልዮ ይነበሩ ቱዴይ ግሪክ ማለት አንቆልቆሊ ህዝቢ ጠፍዩ ሃገር ትቁጠባ ቢዮንድ ሪፔር ክፅገነሉ ኣብ ዘይክእል ደረጃ ይበፅሑ ተርዲኹምሎም ካብ ሕጂ ንድሓር ግሪክ ተመሊሱ ብዙሕ ፖሊሲታት ቀይሮም ግን ስቲል እቲ ትራብል ክኸይድ ኣይከኣልን ሴም ዕጫ ናይ ኤውሮጳ ክፅበያ ከም ዝኽእል ድማ ምግማት የድሊ ስለዚ እዚ ነገር እዛ ኣስተውዒልና ንኽዶ ብክልቲኡ ክንሪኦ ኢና እቲ ፖሊሲ ከዓ ኣብዚ ንኣብነት ጀርመናውያን ዝብልዎ ዘሎ ናይ ጀርመን ሪፖርት መንስማዮ እቲ ፀገም ሕጂ ዝተበገሰ ከም ዘይኮነ እዮም ዝዛረቡ ዘለዉ stable. An era where Germany was considered Europe's economic powerhouse. We need to revisit Germany under Angela Merkel. During her 16 years in office, economic growth was steady, unemployment came way down, and exports rose. And yet, her decisions are now being blamed for some of Germany's gravest economic problems. We're going to unpack this by looking at four major aspects of Merkelnomics. Energy. ሕጂ እቲ ናይ ጀርመን ብሓደ ነጥቢ ወይ እውን ብሓደ ጉድለት ወይ እውን ብሓደ ፀገም ከም ዘይኮነ እዩ ዝንገር ዘሎ ኣርባዕተ ነጥብታት እዩ ነቲ ቁጠባ ናይ ጀርመን ሓሲቦ ዘሎ ኣክቹሊ ሓምሸይቲ እውን ኣላ ኣብዚ ኣይጠቐስዋን ኣለዉ ቁፅሪ ሓደ ኤነርጂ ሓደ ፖሊሲታት ንቁጠባ ናይ ጀርመን ኣብ ዝሓለፈ 20 ዓመት ፍሉይ ቁጠባ ዝገበረቶ ሓንቲ መራሒት እያ ሽማ ኣንጀላ መርከል ትበሃል ከባቢ 15 ክሳብ 20 ዓመት ኣብ ስልጣን ፀኒሓ ትኾን እያ ተርዲኹምሎ ንቁጠባ ናይ ጀርመን ትራንስፎርም ዝገበረት ሱፐር ፓወር ዝገበረት ንሰያ ትበሃል ቅድሚያ ዝነበረ ገርሃርድ ሾርደር እውን ንፍዑ ነይሩ ነቲ ዝምድና ምስ ጀርመን ምስ ራሽያ ንሱ ጀሚርዎ ነይሩ ግን እዚኣ ድማ ብዝለዓለ ቀፂላቶ እሳ ትኽተሎ ዝነበረት ፖሊሲ ስትራቴጂ ናታ እንታይ ዝብል እዚ ቁጠባ እዚ ክሓዊ እንድሕሪ ኮይኑ ተወዳዳሪ ኣብ ዓለም ክኸውን እንተኮይኑ ብርትዓዊ ዋጋ ፀዓት ምሃብ ብኤፊሽንት ወይ ከዓ ብፅፉፍ መንገዲ ክረክብ ክኽእል ኣለዎ እዚ ድማ ምስ ራሽያ ዘለና ዝምድና ዕንቆት ክህልዎ ክኽእል ኣለዎ ብምባል ነዳዲ ወይ እውን ጋዝ ካብ ራሽያ ብፅፉፍ መንገዲ ከም ዝመፅእ እምቦ ነቲ ሞቶር ናይ ነዳዲ ናይ ጀርመን ራን ከም ዘብሎ እዚ ድማ ሓደ ተወዳዳሪ ኢንዱስትሪ ኣብ ዓለም ከም ዝኸውን ፋብሪካታት ናታ ድማ ከም ሕሱም ንዓለምና ዶሚኔት እናገበረ ኣብ ዓለም ዝበለፀ ፕሮዳክትስ and services ካብ ጀርመን ናመፀ ናይ ጀርመን ብራንድ ዝብል ሰማይ ነይሩ ሰማይ ጠቀስ ኮይኑ ነይሩ ግን እዚኣ ጥራይ ግን ኣይኮንታ ፖሊሲ ብግምጣሉ ድማ እንታይ ኢላ ጽቡቕ ዝኾነ ነዳዲ ካብ ራሽያ ንዓመታት ክቕፅል ዝኽእል ዲል ገይሮም ስለ ዝነበሩ ብመስኖ ዝመፅእ ፓይፕላይን ስለ ዘለዎም እንታይ ገይራ ኣብ ጃፓን ናይ ኒውክለር ክራይስ ፀገም ስለ ዘጋጠመ ኩሉ ኒውክለራዊ ፀዓት ናትና ንእለዮ ብምባል ኣልያቶ ኒውክለር ኤነርጂ ክሳብ 25% ናይቲ ሃገር ዝነበረ ኒውክለር ሓደጋ ስለ ዝኾነ ኩሉ ንዕፀዎ ብምባል ናይ ከሰል ዓፅያቶ ናይ ኒውክለር ኤነርጂ ዓፅያቶ እዚ ኩሉ እናኸደ እታ ቦምባ ምስ ዩክሬን ምስ ተተኮሰት ኣሜሪካ ኤግዛክትሊ ኣብ መንጎ ራሽያን ጀርመንን ዘሎ ዕምቆት ናይ ንግድን ንመፃኢ ምስ ረኣይዎ ንሳቶም ድማ ነዳዲ ክሸጡ ምስ ጀመሩ ነታ ናይ ራሽያ መስመር በቲኾማ ማለት እዩ ጀርመን ድማ ልክዕ ከምዚ ጎማ ኣብ መንጎ ፅርግያ ዝነፈሰ እሞ ጎማ ዘይብልካ ሰብ ተሸሺልካ ጥጠው ከምኣ ኮይና ኣላ ጀርመን እቲ ዝገደደ ክፋል ድማ ካብዚ ኩነታት እዚ ከውፃእ ዝኽእል ጥዑይ መርሕነት ስለ ዘይረኸበት ድማ እዩ ካልእ ፓብሊክ ስፔንዲንግ ብሰንኪ እቲ ናይ 2008 ዘጋጠመ ክሳራ ክራይሲስ ኣብ ኤውሮጳ ብፍላይ በዓል ግሪክ ጣልያን ስፔን ፍራንስ ዝሃረመ ጀርመን ተሪር ዝኾነ ሕጊ ኣንገላ መርከል ኣታትያ እቲ ሕጊ እቲ ድማ እንታይ ዝብል ፓብሊክ ስፔንዲንግ ኣብ ናይ መንግስቲ ኢንቨስትመንትታት ገለመለ ጠጠው ክብል ኣለዎ ኢላ ታስዋይ ኣብ ጀርመን ተኸይድካ ኢንተርኔት ናቶም ብጣዕሚ ሕማቕ እዩ ምክንያቱ ኣብቲ ዲጂታል ኢኮኖሚ ኢንቨስት ኣይገበሩን ታስዋይ ናይ ቴክኖሎጂ ካምፓኒ የብሎምን ንዝኹሉ ፈጠራውነት ናይ ጀርመን ናይ ቴክኖሎጂ ካምፓኒ የለን ተርዲኹም ኣለኹም እቲ ናይ ጀርመን ርእሲ መን ይጥቀመሉ ኣሎ በዓል ጉግል በዓል ፌስቡክ ናይ ኣሜሪካ ቴክኖሎጂ ካምፓኒስ ዓበይቲ ቤዝስ ኣለዎም ኣብኡ
امازون قال ملا زخونه ناي تكنولوجي كامباني كمعبل هاي كلام معناته انترنت يكون ديجيتال ايكونومي انفستمنت سلا زي قبروا اب ديجيتاليزيشن زبال جرمن دقي شغل حليفو مقاين ناتو تكار اندستري اب ديجيتاليزيشن سلا زي معبله حاسين خيز زخلقن تكنولوجي بزح زي بلو سلا زخونه تكار اندستري ناتو ناتر مسمتيو تشاينا دمالو دومينيت يراتو نابي كم زخيله يفلطني ስለዚህ ሳልሳይ ማይግሬሽን مع ስደተኛታት አንገላ መርከል ተቀቢላ ፍላይ ካብ ሱርያ ሳብ ሚሊዮን ዝኸውን ሰባምፅያ ንሱ ዝፈጠሮ ነውፅ ድማ ነዚ ራይት ዊንግ የማናይ ክንፍ ዝበሃል ናብ ፖለቲካ ከም ዝመልስን ነቲ መንግስቲ ድማ ኣብ መንጎቲ ህዝቢ ድማ ዓብ ጋብ ከም ዝፍጠር ገይሩ ኣብ መወዳእታ ድማ ብሕሱር ጋዝ ናይ ቻይና ተወሲዱ ብሕሱር ጋዝ ናይ ራሻ ዝስራሕ ዝነበረ ንብረት ናይ ጀርመን ኣበይ ዝሽየጥ ነይሩ ብዓብዩ ኣብ ቻይና ዝሽየጥ ነይሩ ቻይና ድማ ታዝበለፀት ነይራ ንሽተይ ንስማዓያ ድሕሪዩ ከሰጋግረኩም ብፅሙቕ ዝበለክበኩም ስለ ዘለኹ እያ public spending, migration, and trade with China. Let's start with a policy that's currently haunting her the most: Germany's dependence on Russian gas. In 2005, just days before Merkel took office, Russian energy giant Gazprom signed an agreement with German companies BASF and E.ON to build Nord Stream 1, a pipeline that would bring Russian gas to Germany via the Baltic Sea. The foundations for this were laid by Merkel's predecessor, Gerhard Schröder, whose close friendship with Russian President Vladimir Putin endures to this day. But Merkel continued and expanded the project. In 2015, a year after Russia annexed Crimea, plans for a second pipeline, Nord Stream 2, were inked. Throughout Merkel's term, Germany's dependence on Russian gas rose from 40% to 49%. Not a huge jump, because industry in turn safeguarded social security too briefly. In the months that followed, energy prices spiked, ripped through subsidies to less than 1,000 jobs. And all over the country, smaller, family-owned companies from bakeries to glassmakers have... Another makers and BASF has cut well over 2,000 jobs in Germany and expanded in China. Companies with subsidies... ሓንቲ ክነግረኩም እቲ ናይ መወዳእታ ኣጋጢሙ ዘሎ እቲ ፖሊሲ ናይ ጀርመን ኣብ ኤነርጂ ዝምልከት ዓንዲ ሕቆና እቲ ኢንዱስትሪ ስለ ዝሰበሮ ካምፓኒታት ብብዝሒ ሰራሕተኛታት ይሰጓ ከም ዘለዋን ብዝገደደ ኣብ 2025 ድማ ወላትን ዝበለፀ ካምፓኒታት ዝበሃላ ዝነበራ ሰራሕተኛታትን ክሰጓ ምዃነን እዩ ዝንገር ዘሎ ስለዚ ዎች ዓወት ኣብ ጀርመን ዘለኻ ጀርመን ሕማቕ ማለት ድማ ኤውሮጳ ብምሉ ሓደጋ ይፅበዮ ከም ዘሎ ምግንዛብን ኣስተውዒልካ ምኻድን ከድሊ እዩ ስለዚ እዚ ነቲ ሕማቕ ተወሰኸታ ድማ ዶናልድ ትራምፕ እንታይ ገብሮም ኣሎ ስምዑ Donald Trump is threatening the European Union with tariffs if member countries don't buy more American oil and gas. In a Truth Social post, Trump saying if the EU does not make up its deficit with the United States, quote, it's tariffs all the way. Joining us now is Will Kennedy, Bloomberg Senior Executive Editor for Energy. ዶናልድ ትራምፕ ድማ ነታ ዘላታ ተወሰኸታ ከም ዝበሃል ዶናልድ ትራምፕ ድማ ተቕብል ኣቢሉ ናይ ኣሜሪካ ጌምስ ናይ ብሓቂ ዘገርም እዩ ነዳዲ ናትና እንተደይ ገዚኹም ክስሕንዋ ኢኹም ይብሎም ኣለዉ ካብኡ ከዮም ዝገዝኡ ዘለዉ ካብ ራሻ ብዕሱር ዝገዝዎ ዝነበሩ 4% ዋጋ ተወሲኹ ብመራኽቢ መጾም ቴኤልጂ ዝበሃል ሊኩፋይድ ናቹራል ጋዝ ዝብልዎ ምስ መጾም ንዑ ገዚኦም ካብ ኣሜሪካ ይንቀሳቐሱ ኣለዉ ካብቲ ዝገዝዎ ዘለዉ ንላዕሊ ክውስኹ ድማ ዶናልድ ትራምፕ ካባና እንተደይ ገዚኹም ታሪፍ ክፅበየኩም ይብሎም ኣለዉ ነታ ዘላታ ልክዕ ነታ ቁስሊ መሊሶም ከም ትረክስን ከም ትጨፋለቕን እዩ ዝገብራ ዘሎ ዶናልድ ትራምፕ ድማ ስለዚ ናይ ኤውሮጳ ቃንዛ እናበኣሰን እናገደደን ክኸይድ ከም ዝኽእል ጥራይና ንርኢ ዘለና እዚ ናይ ኤውሮጳ ክኾን ከሎ ሕጂ ናብ ካልእ ኣርሲ ክሰግር እየ ኣም ዋች ኣውት እዚ ጉዳይ እዚ ገለገለ ይኹም ከምዚ ፅልኣት ናይ ኤውሮጳ ዝመስሎም ሰባት ኣለዉ ኣም ሶሪ ኣብ ኤውሮጳ እየ ዝቕመጥ ኣነ ንባዕለይ ናይ ኤውሮጳ ሕማቕ ንጆርጆ ፐርሰናሊ ዘርብሖ ነገር የብሉን ኣገይን ጥንቃቐ ግን ከድልየካ እዩ እቲ ኩነታት ከምቲ ንሕና ንምንዮ ዘይኮነ ከምቲ ኩንነት እዩ ኣናዘር ሜይቢ ጉድ ኒውስ ኣብዚ ስምዑ On to some news from Russia now. This story is about what's being called a major medical breakthrough. According to reports, Russia has developed a cancer vaccine. You heard that right. You heard that right. And what's more, Russia plans a rollout as soon as early 2025. Also, according to the Russian Health Ministry, the vaccine will be distributed free of cost. ካልእ ብዛዕባ ብናልባት እዚ ዘረባ እዚ ንብዙሕ ሰብ እውን ከም ብስራት ኮይኑ ክስምዖ ይኽእል ክኸውን እዩ ብስራት እውን እዩ ራሽያ ናይ ካንሰር ክታበት ረኺባ ከም ዘላ እዩ ዝንገር ዘሎ ቫክሲን ናይ ካንሰር ረኺባ ከም ዘላ እዚ ድማ ልዑል ኣገዳስነት ዘለዎ እዩ ምክንያቱ ሓደ ካብቲ ንዓለም ሞኖፖሊ ወይ እውን ኣብ ኣሜሪካ 4 ኣለዋ ቢግ ፋርማ ዝበሃል 4 ድን 5 ዝኾነ ካምፓኒታት ኣለዋ እዚ ናይ ኮቪድ ጉዳይ ድማ እቲ ክታበት ኣበይ ተረኺቡ ኣብ ኣሜሪካ ክልተ ካምፓኒታት እየን ዝያደ በሊዕንኦ ፋይዘር ዝበሃል ካምፓኒን ሞዴርና ዝበሃል ድሕሪ ድማ ጆንሰን ጆንሰን ዝበሃል ስለዚ እቲ ሕማም ከመይ ኢሉ ኢንጂነር ከም ዝኾነ ኩሉ ኣብ ግዜ ኮቪድ ሪና ነርና ኣብ መወዳእታ እዚ ካንሰር ዝበሃል ሕማም ክሳብ 100 ቢልዮን ዓመታዊ ኣታዊ ዘለዎ
حمام مخانو كتردو لكم أنا بناي فارما كامباني سلا سرح زنبركو قال لك كابتن بزح مخسب كابز حمام زلون كل تعبيت كامبانيات ناي سويس هلوا بتوب 10 ناي فارماسيوتيكال كامباني زلوا فلاديمير بوتين دما نتجين تردي ولو معربوا عالم نبزح نقرات دومينيت جير وخم زلو أنا كانسر هذا كانسر كسب كل ميت عينة كانسر يزلو exactly اللي نايم زبلو زلو بس غير بتجن كتابات كركوب أي كل يزبل أمنتي باللي فزي ازي راشا جيراتو زلا منالبات مس غزي حقنا تي كونتاب نانا صرك خيديو راشا دما نويت مكرو زلوا يا ساينساوي مرمرمن استواصون ስለዚ እዚ ጉዳይ እዚ كتابات ناي فاكسين رقيبه ناي كانسر رقيبه ترايده كونس بترحن حزبا كتبه مخانا لك كم كالك كتابات كون كم زخونه اب 2025 دما اب عداغا كورل كم زخونه يزنجر زلو ገለገለ ሕማማት ናይ ካንሰር ክነግረኩም በማይት አሽሓቲ ዝቁፅ ዝትመን ዋጋናቱ ብፍላይ ተን ዓበይቲ ናይ ፋርማ ካምፓኒ ትበሃል ሆፍማን ላሮሽ ዝበሃላ ናይ ስዊስ ትናተን መድሃኒት ኣዝዩ ክቡር እዩ ዳርጋ ኢንሹራንስ ተዘይኮይኑ ግለሰብ ክኸፍለውን ኣይክእልን እዩ ከምዚ ዓይነት ክታበት ተመፅኡ ድማ ዓብ ኣስተዋፅኦ ክህልዎ እዩ ብርግፅ እዚ ኩነታት እዚ ኣብ ኖርማል ግዜ ከቢድ እዩ ነይሩ ኣብዚ እዋን እዚ ግን ራሻ ውግእ ስለ ዘላ ክኽልክላ ዝኽእል ሓይሊ የለን ኣብ ቻይና እውን ከምኡ ካልእ ነቲ ካንሰር ክሕውዝ ዝኽእል መሰረታዊ ካብቲ ናይ መንግስቲ ባእታታት ይመፅእ ከም ዘለዎን ምክንያቱ እቲ መንግስቲ ንህዝቢ ከጥዕዳ እምበር መክሰብ ክገብር ስለ ዘይሰርሕ ዘሎ ኣብ ኣሜሪካ ግን እቲ ሕክምና ዝበሃል ኣካል ናይ ቢዝነስ ስለ ዝኾነ ምስ ተወለደ ሰብ ብክታበት ጌርካ ዲኻ ገለ ጌርካ ሕማማት ተሰጋግረሉ ሽዑ ነቲ ሕማማት ከም ትፍውዝ ዘለካ ጌርካ ንሓዋሩ መክሰብ እናገበርካ ትኸይድ እዚ ሲስተም እዚ ድማ እዩ ነቲ ጥዕና ናይ ኣሜሪካ ንኣብነት ኣሜሪካ ዝሃብታም ሃገር ከሎ ብዓይኒ ጥዕና ግን ዝኸፈ ጥዕና ዘለዎ ካብተን ምዕቡላት ሃገራት እዩ ዝበሃል እዚ ኸ ሕማቓ ስለ ዝኾኑ ወይ ገለ ይኮኑ እንታይ ዳ ባይ ዲዛይን እዩ ደይ መደይልካ ዝተገብረ ምዃኑን ኣብ ዘበነ ዶናልድ ትራምፕ RFK ኣብ ስልጣን ዝመፀሉ ዘሎ ምናልባት ብዙሕ ሓቅታት ክገሃዱ ከም ዝኽእሉ እዩ ዝንገር ዘሎ እንተዘይቀቲሎሞ በዚ ኮይኑ በቲ ቭላድሚር ፑቲን ሓደ ኣገዳሲ ሓበሬታ ወይ እውን መፍትሒ ምፅኢ ኣሎ ነዚ እውን ፅቡቅ ጌርና ምስትውዓል ከድልየና እዩ ፅቡቅ ጌርና ክንሪኦ ይግባእ ካብታ ርእሲ ከይወፃኹ ሓንሳብ ናብ ቁጠባ ክንሰግር ኢና ድሕሪኡ ነፍሲ ወከፍ ሰብ ኣብዚ ቻነል እዚ ንሪኦ ኣገዳሲ ሓበሬታ ክርየ ካብኡ ናብ ካልእ ናንሰግር ኢና Bitcoin arms race may be heating up. As talks of the U.S. Strategic Bitcoin Reserve intensify, rumors swirl that the United Arab Emirates have already amassed 300,000 Bitcoin, which would put them as global leaders ahead of the United States. Plus, Bitwise CIO says the implementation of a U.S. Strategic Reserve would rocket the Bitcoin price upwards of $500,000 per coin in 2025. But would a U.S. stockpile of Bitcoin, which would put them as global leaders ahead of the already amassed 300,000 ብተደጋጋሚ ኣብዚ እዋን እዚ ንሰምዖ ዘለና ናይ ክሪፕቶ ኒውስ ብፍላይ ብቢትኮይን ዝዕብለል ዜናታት ቀፃሊ ሓድሽ ነገር ነቲ ሎንግ ተርም ትራጀክቶሪ ወይ ናይ ነዊሕ መደብ ናይቲ ኣድላይነት ወይ እውን ተደላይነት ናይ ክሪፕቶ ብፍላይ ናይ ቢትኮይን ንላዕሊ ዘደይብ ዓበይቲ ነጥብታት ንርኢ ኣለና ሓደ ዘረባ ብድሕሪ መጋረጃ ዝግበር ዘሎ ብሕቡእ ዝግበር ዘሎ ዝበሃል ዘሎ ሃገራት ቢትኮይን ኣብ ምግዛእ ይቀዳደማ ከም ዘለዋን ምክንያቱ ዶናልድ ትራምፕ ንኣሜሪካ ንቢትኮይን ከም ስትራቴጂክ ሪዘርቭ ኣሰት ክጥቀመሉ ከም ዝኾነ ይንገር ስለ ዘሎ ሃገራት ዓረብ ድማ ገንዘብ ስለ ዘለወን ኣሜሪካ ቀዲምካ ምግባር ድማ ስርሖም ስለ ዝኾነ ድሮ ከባቢ 300 ቢትኮይን ብሕቡእ ኢማራት ገዚኣ ከም ዘላ እዩ ዝንገር ዘሎ ናይ ስዑድያ ፋንድ ድማ ምስ ግዜ ክንሰምዖ ኢና ናይ ቀጠር ከምኡ ንነዊሕ ይጥምቱ ከም ዘለዉ እዩ ዝንገር ስለዚ ብሕቡእ ይገዝዎ ኣለዉ ባይ ደ ወይ ነዛ ቪድዮ ክገብር ከለኹ ቢትኮይን ካብ 107 ናብ 94 ናብ 93 ሽዑ እውን ወሪዳ ነይራ ንብዙሕ ሰብ ድማ ንመጀመርያ ኣብ ክሪፕቶ ዝኣተወ ናይ መጀመርያ መሰንበዲ ኮሬክሽን ይበሃል እዚ መሰንበዲ ጉዳይ ክኸውን ይኽእል እዩ ስቴይ ፎከስድ ኣይትሰንብዱ ከምዚ ዕድል ከጋጥም ከሎ ናይ ትገዝእሉ እቶም ላዕሊ ከሎ ዋይ ሕጂ ዳ ከይዱ እንዲ ትብሉ ዝነበርኩም ኮሬክሽን ኣጋጢሙ ኣሎ ምክንያቱ ኩሉ ግዜ ክዝክርዋ ዘለኩም ኣብ ክሪፕቶ እዚኣ ነገር እያ ኣብ ክሪፕቶ ክዝክርዋ ዘለኩም ቁፅሪ ሓደ ቅድሚ 15 ዓመት ዜሮ ከም ዝነበረ ቢትኮይን ኣብ 2010 ዜሮ እዩ ነይሩ ዋጋናቱ ካብ ዜሮ ናብ 94,000 ናብ 100,000 ደይቡ ከም ዘሎ ስለዚ ግዜ ሃብዎ ንግዜ ይኮንኩም ትሪድ ኣለኩም ሎንግ ተርም ራዩ እቲ ፎርካስት እቲ ቁጠባ ናበይ ገፁ ይኸይድ ኣሎ ንስኻ ድማ ነብስኻ በይ ፖዚሽን ትገብራ ናይ ኣብዚ ሓፂር ግዜ ዝግበር እንታይ እዮም ዝብልዎ ኖይዝ እዮም ዝብልዎ ጫውጫው ኣይትስማዕ ሎንግ ተርም ፐርስፔክቲቭ ኢኻ ክትርኢ ዘለካ ፖሊሲ ደረጃ ዶናልድ ትራምፕ ይመፅእ ኣሎ እዚ ሕጂ ለንቀን ኣጋጢሙ ዘሎ ቅልውላው ወይ እውን ምውራድ ናይ ዋጋ ናይ ኣሜሪካ Central Federal Reserve ዝገበሮ ኩነታት እዩ but prices are still up nearly 40% since Donald Trump's re-election last month and more than double so far this year on crypto-friendly policies. The president-elect's son, Eric Trump, is here in Abu Dhabi for the Gulf Bitcoin Conference. He stopped by our studios to talk about the new administration's crypto plans. Take a listen. Well, I've been a dictator for a long time, and so has my father, and I think he
እዚ ወዱኒ ዶናልድ ትራምፕ እዩ ኤሪክ ዶናልድ ትራምፕ ማለት እዩ ሓደ ካብቶም ነቲ ኢምፓየር ወይ ቢዝነሳት ናይ ዶናልድ ትራምፕ ራን ዝገብር ወዲ እዩ እዚ ኣብ አቡዳቢ ናይ ቢትኮይን ናይ ክሪፕቶ ዓብይ ኮንፈረንስ ኣብ ዝነበረሉ ተሳቲፉ ነይሩ ኣብኡ ዝተዛረቦ ዘረባ እስከስምዕዎ ኣብ ክሪፕቶ መጀመርያ ብዛዕባ አቡ ኣብ ክሪፕቶ ዘለዎ ክዛረብ ከሎ ስምዑ came out and said that he's going to be the Bitcoin president, he's going to be the crypto president, he's going to make America the crypto capital of the world. And that's what it should be. He's going to put in smart regulation. He's going to do So abu izi na bu policy ab America እንታይ ክኸውን ምዃኑ ዝነግሮም ዘሎ ኣሜሪካ ናይ ክሪፕቶ ካፒታል ክገብራ ርእሲ ከተማ ከምታ ዝበላ ንክገብራ ክፅዕር ምዃኑ ድሮ እቲ ፖሊሲ ናቱ እቶም ካቢነ ዝመርፆም ዘሎ ድማ ነዚ ዕላማ እዚ ንኸተግብር ተበጊሱ ከም ዘሎ ኢና ንርኢ ዘለና እዚ ኸዓ ነተን ክሪፕቶ ካምፓኒስ ወይ እውን ነቲ ክሪፕቶ ኮይንስ ነቲ ክሪፕቶ ከረንሲ ንላዕሊ ክደፍኦ ዝኽእል ምዃኑ እዩ for good reason ድማ ነቲ ሰብ ብባንክታትን ብገለመለን ከም ድሌቶም ዝዓፅዎን ዝልክትዎን ዘለው ናፅነት ልኡላውነት ንኽረክም ደቂ ሰባት ዕድል ከውብ ስለ ዝኽእል ምስ ኣቡ ድማ ከመይ ኮሚኒኬሽን ከም ዘለዎ ስምዑ ሓራይ ወዲ ፕሬዚደንት ኮይኑ እንታይ ክትብሉ ትኽእሉ እዮም ግን ስምዑ all the right things. But I also have to say it's very different for me to be on the stage, right? Over the last 20 years, I've talked about every hospitality topic. I've talked at every hospitality conference. Over the last 10 years, I've fought like hell to make sure he became president of the United States. You probably saw us in every swing state and on every debrief program in America. And so you're probably asking, why the hell are you here? Why are you here at a Bitcoin conference? And guys, the reason for that is I really believe that this is the future of finance. And I can say with great pride that now that he's won. So እንታይ ይብላ ኣሎ ንሕና ኣብ ናይ ሆቴል ቢዝነስ ዘለና ኢና ኣብ ሆስፒታሊቲ ኢንዱስትሪ ዘለና ኢና ስለዚ ኣብኡ ኢና ንርከብ ኣብዚ ናይ ክሪፕቶሲ እንታይ ክትገብር መፂኻ ኢልኩም ትሓትትልዎ ኢኹም ኢልዎም ግን ኣነ ነዚ ጉዳይ እዚ ኣፅኒዐ ተመራሚረ መፃኢ ናይ ፋይናንስ ንሱ ምዃኑ ተረዲእኒ ኣሎ እዩ ዝብሎም ዘሎ ስለምንታይ እሱ ተረዲእዎ ኣሎ ኣቦ እንታይ ተረዲእዎ ኣሎ እስከ ንስማዕ You're going to have the most pro-crypto president in the history of America. I can honestly say that America is going to lead the way in the digital revolution. And guys, America has to lead in the digital revolution. And you have a person who is the first president to ever speak at a Bitcoin conference, a first president to ever embrace crypto. And to me, that's very special. It was also really special to me when I called my father last week at 6 o'clock in the morning on a Thursday. Does anybody know what happened that day? We hit 100,000. So እንታይ ይብላ ኣሎ ብሓፈሻ እቲ ክሪፕቶ ልዑል ኣገዳስነት ዘለዎ እዩ ኣብዚ እዋን እዚ ኣሜሪካ ድማ መርሕነታ ክትቅበል ኣለዋ ንቅድሚት ክትከይድ ኣለዋ ኣብዚ ዲጂታል ሬቮሉሽን ድማ ንቅድሚት ክንከይድ ክንክል ኣለና ኣቦይ ድማ ድሮ ከይተመረፀ ከሎ ናይ መጀመርያ ሰብ ኣብ ናይ ቢትኮይን ኮንፈረንስ ከይዱ ዝተዛረበ እዩ ንክሪፕቶ ድማ ኢምብሬስ ዝገበሮ ወይ እውን ዝጥቀመሉን ዝተቀበሎን ሰብ እዩ ስለዚ ቢትኮይን ሚቲ ዝሃረመትላ መዓልቲ ናብ ኣቡ ደው ኢሉ ዝተዛረቦ ኣብዚ ኮንቨርሴሽን ስምዕዎ We hit 100,000. And a bunch of the people in this room were blowing me up. They were sending me tweets. And I called my father up and I go, Pops, we just reached the moment that everybody was waiting for. Bitcoin hit 100,000. In true Trump fashion, about 15 seconds later, a tweet popped up. It was, Bitcoiners, congratulations, 100,000. You're welcome. Together, we are going to make America great again. So, look at Abu Dawilu. We hit تزربا سمعوا we many we نفس وكف بيتكوين زونن اب كريبتو زلو we دبلنا كريبتو ناتنا غيري تقصر سب نفس وكف اب كريبتو ساتف نات كاي بيتكوين وداني كوربوريشن يبلون سي او يبلون بورد يبلو قال يبلو بيتكوين تونن توينكا نات كاي بيتكوين that's why نفس وكف بيتكوين زونن زعبا بيتكوين كزارب confidence زلو زعبا مايكروسوفت كتزارب كلا مايكروسوفت بورد لو بركناتو بمحاسكات راي واننا تالكاي ግን ብርክል ለው ቦርድ ለው ከም ድማ ኤግዜክቲቭ ቲም ኣለዎ ቢትኮይን ከም የብሉን ስለዚ ኣብዚ ፍልልይ ስለ ዘሎ ንክሪፕቶ ዊ ኢልካይ ዝዝረብ ምክንያቱ ንነፍሱ ሓዊሱ ስለ ዝኸይ ዘሎ ሶ ኤኒዌይ እንታይና ንርኢ ዘለና እዞም ሰባት እዚኣቶም ዓብይ ተሳትፎ ከም ዘለዎምን ብዓብዩ ድማ ነቡ ዓብይ ፅልዋ ዘለዎ ሰብ ምዃኑን ብኡ መንፅር ድማ ኣቦ ኦልሬዲ ቀደም ብባንክታት ኣብቲ ድሕሪ ካልኣይ ኣብ 20 ካብ ስልጣኑ ኮርት ከሎ ብዙሕ እገዳ ስለ ዝገበረሉ ባንክታት ክሳብ ባንክታቱ ምዕፃው ክሳብ ትካላቱ ኣብ ሓደጋ ስለ ዘእተውዎ ካብ ባንክታት ዝሰንበደን ዝበሃረረን ሰብ ስለ ዝኾነ ናብ ክሪፕቶ ብዕላማ ዝኣቱ ዘሎን ኣብቲ ዓውድቲ ድማ ንቅድሚት ክደፉ ገንዘቦም ኢንቨስት ገይሮም ዘለዎ ሰባት ምዃኖም ኢና ንርኢ ዘለና ስለዚ ኦልሬዲ ኣብ ከመይ መድረክ ተበፂሑ ከም ዘሎ ካልእ
هذا حبريتا نيرو نعكبكم يا بوغيرا كودي زغل زبكم زلو خدمه اغداسنا سلا زلو زبكم زلو اب كينيا زغاطه مدما ابزي ابزي فيديو كسرك الله زرا خويا just in Kenya's Kenya's National Fire Brigades Associations بال Bitcoin added Bitcoin to their balance sheet. ስለዚህ Bitcoin already up financial statement ናቶም ኣብ ኬንያውን ክገብርዎ ጀሚሮም ኢትዮጵያ እንታይ ገይሮም ኣለዉ ኢላ እቲ ማይኒንግ ኣብቲ ጥቃ ዲጋናቶም ብዙሕ ናይ ማይኒንግ ካምፓኒስ ከም ዘሎን ኣብቲ ናይ ሃሽ ሬት ዝበሃል ድማ ክሳብ 2% ናይ ቢትኮይን ሃሽ ሬት ኣበርክቶ ከም ዘለዎም ስለዚ ተራ ኣለዎም ወላ ንሽተይ ይኹን ኣገዳስነት ከም ዘለዎ ስለዚ ብኩሉ መንገዲ ብየማንን ፀጋምን there is always this news ሓደ ካብቶም legendary investors ሬይ ዳልዮ እውን እንተኾነ ኣብዚ ዋን እዚ ቢትኮይን ኣይኣምነሉን ነይሩ ኣብዚ ዋን እዚ ግን ፖርትፎሊዮ ናትና ገለ ክፋል ናብ ቢትኮይን ኢንቨስት ክንገብር ክንግደድ ኣለና ወከምኡ ኣንሕና ጀሚርና I want to steer away from debt ማለት ካብ ቦንድ ተኣልየ bond no from debt assets and have some hard money like gold and bitcoin ይብላሉ ስለዚ ካብቲ ቦንድ ዝበሃል ኣጉዲለ ናብ ካልኦት assets ከም በሃል ወርቅን ቢትኮይንን ኢንቨስት ክንገብር ምዃንና እቲ I think ገለ ብሩጅ ትበሃል ካምፓኒ ላቶ ገለ ካብቶም legendary investors ናይ Wall Street እዩ ስለዚ again ኣነ ዝበኩም ዘለኹ trajectory ንመጻኢ እንታይ ክኸውን ከም ዝኽእል ነቲ ዓውዲ ጽልዋ ክገብር ዝኽእል ኣተሓሳስባ ፖሊሲ ኢኒሽቲቭስ ሓሳባት የዝርየኩም ዘለኹ እዚ ሓሳባት እዚ ክንደይ ኣላ ቢትኮይን ናበይ ትኸይድ ኣላ ገለበለ ዘይኮነስ ኣስተውዒልካ ብንእሽተይ ተበጊስካ ብውሑስ መንገዲ ነዊሕ ተጠሚትካ እቲ ዋጋ ናብ ዝለዓለ ደረጃ ክድይብ ከም ዝኽእል እዚ ኣቦ እዚ ወድኑ ዶናልድ ትራምፕ ኣብ ገለ ኣብታ ኮንፈረንስ ክዛረብ ከሎ ምናልባት ኣብ ካልእ ግዜ ከምፃልኩም እዚኣ ዘረባ ቫይራል ኮይና ነይራ I can tell you a lot of eyes were opened when Bitcoin hit 100,000. And I can tell you a hell of a lot more eyes are going to be opened when Bitcoin hits 1 million. And I'm confident it's going to hit 1 million. I think we're all confident in this room. نيتش زعربت له معالت بيتكوين بزحت عين تخفيتن بزح سب زعبا بيتكوين كزعربن تبقسو كوسدن تبقسو أنا confident يا كلنا بزلنا دما هذا معالت بيتكوين $1,000,000 كتحرميا شعو دما زبز حزبي كساتف كفتني بلالو سلازي ميتش عنتلو 10 عزفنات مالتي مليون ስለዚ ካብ ብዕጅት ተበጊስካ it's very early ልክዕ ከምዚ ኣብ ሽሕ ከሎ ትብገስ ከም ዝነበረ ጌርካ ወሰዶ ስለዚ again እቲ opportunity ጽቡቕ ዝኾነ መጽናዕቲ ጌርኩም ህዲ ኢልኩም ተማሂርኩም ብትክክለኛ መንገዲ ስጉምቲ ክትወስዱ ትኽእሉ ነዚ ኣየ ከም ወትሩ ክዕድመኩም ዘሊ ናብ ካልእ ኣርስቲ As of lately, we have been witnessing growing interest in the Horn of Africa from different countries across the whole world, specifically in the Red Sea and also in the Gulf of Aden. In this regard, how should Ethiopia, as a country rightfully and naturally situated in the Horn of Africa, how should this country respond to new developments and how should it also make the best out of this? زنتايم زبلو زلو ኣብ ቀርና ኣፍሪካ ብዙሕ ናይ ረብሓ ረፅሚ ይግበር ከም ዘሎን ጉያ ናይ ረብሓታት ይካየድ ከም ዘሎን ኣብዚ ጉዳይ እዚ ኢትዮጵያ እንታይ ተራ ክትፃወት ትኽእል ብኸመይ ከኸጠምቶ ትኽእል ኢሎም ነዚ ፖለቲከኛ ይመስለኒ As you know very well, the issue of the Red Sea and the adjacent waters are not only critical, but they are existential concerns politically. They are serious matter, and the stability and the peace of these waterways is very much critical. Ethiopia also understands the shift in the international security, political and pivot, and there we are witnessing at the global level the emergence of powerful economies. سنتايز بتزلو زي بوتازي أنا كهي بحري سلام رجعتن أقدر تلوت رايدة كنس وساني نعنا essential element نعنا critical أقدر زلوي سلزي أفتن كهي بحري زي بركونتات تساتفو كلوانا سلوا كلوانا ندلينا يمزبلو سلزي حتى كهي بحري إثيوبياويان ويون أفتن بحر زلو دليتاتومن بحقومن زيادة أن رسنن أن برتعني خير الله زيد ما كم ترى نجار ويون كم ترى قد جير كتري وبحري زي اللي من الله قال ملاك كنا እቲ ፕሮፓጋንዳ ናይ ኣቢ ኣብ ምንታይ ደረጃ በፂሑ ከም ዘሎ ኣብዝራ እዩ ለምሳሌ ዶክተር አብይን ውሰድ ክደት የተፈጸመበት ትውልድ አባል ነው ባድመ ተዋግቷል ያ ሁሉ ሆኖ አስመራን እያዩ ወደ ኋላ ተመለሰ የተባለው አካል ነው በሙሉ የምታያቸው ጀነራሎች በሙሉ የምታይወጣው እኔ እናንተን ጨምሮ የዛ ታሪክ ሃያው አካል ነው የሞተ ሃያው ሆኖ ተነስቷል በሞተ ህግ ተዳይተን እኛ እንድንሞት ሲፈረድብን አይተናል ሁሉም ግን ሉፕሆል አለው ክፍተት አለው ትልቁ ነገር አንተ ያመጣው ነገር እዚሁ ላይ የበለጠ ማጠናከር sometimes ዝብሉ ዘለው دكتور أبي وين أبي كونريل كله أبتوت وتحضر كله مالتيو كحدة استفز أملو أكل نايت كحدة استفز أملو
ሰራዊት ናይ ኢትዮጵያ እዩ ነስመራ ኣብ ቅድሚ ዓይኑ ናራያ ንድሕሪት ተመለስ ዝተባሃለ ሰራዊት እዩ ኣብ ልቦም ከምዚያ ዝብል ዘረባ ኣላቶም ከምዚ ኣሜሪካ ከም ዝመለሰቶም ወይ እውን ዓለም ለኸ ከም ዝመለሶም ገይሮም እዮም ነፍሶም ዝቆፅርዋ እቲ ኩሉ ኩናት ተሳዒሮም ከም ዝወፁ ኣይቅበሉን እዮም ወላ ካብ ኤርትራ ክወፁ ከለዉ እዚ ደርጊ ክወድቕ ከሎ ተሳዒርና ይብሉን እዮም ገለ ዓይነት ድርቅና ዘለዎ ፕሮፓጋንዳ እዩ ዘለዎ ተሳዒርና ዝበሃል የብሎም በቃ ዘራፍ ኩሉ ግዜ ስዒርና ከምዚ ጌርና ዝብል ዘረባ እዩ ተጨፍጪፉ ተሃሪሙ ዝወፀ ዝነበረ ሰራዊት እንታይ ዝብሉ ዘሎ ኖ እቲ ሰዓርናን ብናይ ህወሓት ወይ እውን ናይ መለስ ዜናውን ካልእ በዓል ኣሜሪካ ንሕና ክንዓቢ ስለ ዘይደልዩና ዝገበርዎ ተፅዕኖ ኢና ንድሕሪት ተመሊስና ነዚ ናይዚ ቂምታ ስለ ዘለና ኣነ ይኹን ንስኻ ከምኡ ድማ ዓቢ ነዚ ኩነታት እዚ ንምዕራይ እንታይ ክንገብርና እዮም ዝብሉ ዘሎ ስምዕዎም እቲ ዘረባ እዚ ንህዝቢ ብዙሕ ሰብ ዝሰምዖም ሰባት እዮም እዚኦም ስለዚ እቲ ህዝቢ ኤርትራ እንታይ ዓይነት ንቕሓት የድልዮ ኣሎ ህዝቢ ኤርትራ ሓድነት ቀዳማይ መሳርሕናት እዩ ደገ ዘሎን ውሽጢ ዘሎን ከምታ ኣብ ሰውራ ዝነበረ ብጣዕሚ እምናዓረ ዝኾነ ሓድነት ክህልዎ ክኽእል ኣሎ ኣብዚ እዋን እዚ ኣሳ ቨሪ ቨሪ ኢምፖርታንት ኣብዚ ቻነል ድማ ሓድነት ናይ ህዝቢ ኤርትራ ነባሪ መንግስቲ የለን ነባሪ ስርዓት የለን ነባሪ ሰብ የለን እቲ ሓድነት ናይቲ ህዝቢ ግን ካብ ወለዶ ናብ ወለዶ ንክሰግር ክንፅዕረሉ ክንክእል ኣለና ማሕረቱ ተሰሪሕሉ ዘሎ ዕፅፊ ዕፅፍታት ክስራሓሉ ክኽእል ኣለዎ ስለዚ ሓድነት ኢዝ አ ቨሪ ቨሪ ኢምፖርታንት ኤለመንት ኣብዚ ቻነል እዚ ሓደ ህዝቢ ኤርትራ ሓድነቱ ንክሕይል እየ ዝፅዕር ዘለኹ ንቐፅል ጠበቅብን ጥያቄያችን ከፍ እናድርገው በኃይለ ሥላሴ ጊዜ አሰብ ምንድን ነበረ ወሎ ክፍለ ሀገር አንድ አካል ነበር አውራጃ ነው የነበረው ደርግ ሲመጣ ምን አድርጎታል አሰብ ራስ ገዝ አድርጎታል እነዚህ በሙሉ ተጥሰው ቀጥታ 1991 ራሳቸው ኤርትራውያንም ፍላጎት አልነበራቸው አሰብ የነሱ እንደሚሆንም አያምኑ ነበር የኔ ይሆናል ካልክ ለምን መነቃቀል እናስፈልግ ነበር 80 ሺህ ወጣት እንደ ጭዳ ባድሜ ላይ ብቻ እንድግንባር ወድቋል ስንታይም ዝብል ዘሎ ኩሉ ተዘረባናቶም አሰብ ናትካያ ናይ ኢትዮጵያ ንምባል ነቲ ህዝቢ ንምእማን ዝፅዕርዎ ዘሎ ለይትን መዓልትን እዩ አሰብ ኣካል ናይቲ ኤርትራ ዝበሃል ካርታ ብዓለም ደረጃ ዝፍለጥ ጥልያን ድማ ብዓሰብ ኣትዩ ናትዩ ነይሩ ኣብቲ ግዜያት ናቱ ካብ ጥልያን ድማ ናብ እንግሊዝ ዝሰገረ ካብ እንግሊዝ ድማ ናብ ፌደሬሽን ዝኣተወ ካብ ፌደሬሽን ድማ ኤርትራ ብደም ዕፅምታ ተቃሊሳ ካብ መንጋጋ ናይ ሓርገፅ ስሒባ ደውፃቶ እዩ ስለዚ ናይ መን ምዃኑ ዘጠራጥር ምክንያት የብሉ ናይ ኤርትራ ምዃኑ ፍሉጥ እዩ እንታይ እዮም ክገብሩ ዝፍትኑ ዘሎ ነቲ ታሪክ ማዚዞም ነቲ መንሰይ ዓሰብ ናትካዩ ነይሩ ስለዚ እቲ ኩሉ ዝግበር ዝነበረ ጌጋ ካልኩሌሽን ትክክለኛ መርሕነት ስለ ዘይነበረካ ኢኻ እዚ ጉዳይ ረኺብካ እቲ the same fallacy ወይ the same ስሕተትን ፕሮፓጋንዳ ድማ ብዝሕ ዝብለና ዝብል again ቁጠባና ዓብዩ ብዝሕ ዝብለና ዝብል ዘረባ ብጣዕሚ እዮም ዝደፍኡሉ ዘለዉ ምዚ ሕጂ ዘሎ ደረጃ ናይ ሚድያ ድማ ቀደም ብመንገዲ መንግስቲ ይዛረበሉ እንተነይሮም ሕጂ ድማ ኩሉ ሰብ ቻነል ስለ ዘለዎ ነዚ ጉዳይ ዝያዳ ምስ ጎስጎስሉ ኣብ ዘበነ ሶሻል ሚድያ ድማ ነገራት ብቐሊሉ ካልእ መኣዝን ክሕዙ ስለ ዝኽእሉ ንኤርትራ ስጋት ክፈጥር ዝኽእል ኩነታት ንርኢ ኣለና ስለዚ እቲ ኤርትራ ምስ ግብፂ ይኹን ምስ ካልኦት ጌራቱ ዘላ ሽርክነት ክንምንታይ ውፅኢነት ክህልዎ ክእል ግን ብጣዕሚ ኣገዳሲ እዩ ምክንያቱ ግብፂ ዝእመኑ ሰባት እኳ ኣይኮኑን ግን ምስ ግብፂ ዝግበር ግብፂ ነቲ ኣፍ ደገ ባሕር ናይ ኢትዮጵያ ኣፍ ደገ ባሕር ንከይትረክብ ለይትን መዓልትን ትፀር ሃገር ስለ ዝኾነት ኤርትራ ፅቡቅ ካልኩሌሽን ጌራ ምስ ግብፂ ጌራ ዘላ ግን ኣገይ ግብፃውያን ድማ ከም ትፈልጦም ምስ ረብሖም ዝኸዱ እዮም ድሕር ዝብሉ ይኮኑ ንረብሖም ስለዚ ኤርትራ ንግብፂ ኣሚና ንራሻ ኣሚና ንቻይና ኣሚና ኣይኮነትን ክሳብ ሕጂ ፀኒሓ ነፍሳ ኣሚና እያ ፀኒሓ ኣይኮነን ኣብዚ እዋን እዚ እቲ ዝኸፍእ መድረክ ሓሊፋ እያ ግን ስቲል there is a challenge ኣብዚ ዝያዳ ንቕሓ ዘድልዮ እቲ መንግስቲ ኤርትራ ማለት እዩ ብዙሕ ፕሮፓጋንዳ ይገብር ነቲ ህዝቢ ሞቢላይዝ ንምግባር ብዙሕ ኣይዛረብን እዩ ስለዚ እቶም ኢንዲፐንደንት ሚድያ ዘለና ከምዚ ነቲ ህዝብና ንቕሓት ናይ ምሃብ ነቲ በቲ ወገን ኢትዮጵያ ብብርቱዕ ማይክሮፎናት ትፍንዩ ዘሎ ፕሮፓጋንዳ ዲሳይፈር ንዑና ኣለኻ ነቲ ህዝብኻ ትክክለኛ ሓበሬታ ንክንህብ ዓብዪ ስራሕ ይፅበየና ከም ዘሎ ምፍላጥ የድሊ ምክንያቱ ንሳቶም ብኩሉ መዳይ ብኩሉ ዓይነት መልክዓት ብኩሉ ዓይነት ብዘብለጭልጭ መንገዲ ብገንዘብ እንኳላይ ነቲ ነገራት ክጉስግስሉ ምዃኖም ኢና ንርኢ ዘለና ያን ሄድክ አሸንፈሃል አሰብ በርቀት ነው አስመራን እያየኸው ነው ወደኋላ ተመለሱ አላ የተባበሩት መንግስታት በዚህ በቀጠናው ላይ አስተማማኝ ሰላም እንዲኖር ከፈለክ ስዬ ኢትዮጵያ አሁን ዛሬ 129 ሚሊዮን 800 ሺህ ህዝብ አለው ዛሬ ነው ማለት በ2050 ዳታ ወደ 225 ሚሊዮን እናድጋለን ኤርትራ 3 ሚሊዮን 817 ሺህ ነው ጅቡቲ 1 ሚሊዮን 152 ሺህ ነው አራተው ኤርትራ ቁጥሩን አጠፋው ለ10 ሚሊዮን ደርሰናል ኤርትራ ዝም ካልከው ገና 50 ይገባል ሶማሊያ 18 ሚሊዮን 706 ሺህ ነው ሶማሊላንድን 6.2 ሚሊዮን ብትቀንስ ሌላ ምክንያቱም ፋክት ፕሮፓጋንዳ አይደለም ስዬ
another point that ብዙሕ ግዜ ዝደጋግሙዋ ፕሮፓጋንዳ ዝጥቀሙላ ድማ እንታይ ብዝሒ ህዝቢ ኤርትራ of course እቲ ቁፅሪ 1 to 1 ክትሪኦ ትኽእል ነገር ኣይኮነን ግን ብዝሒ ድማ ኣገዳስነት ኣለዎ ስለዚ ኣነ ኣብዚ ቻነል ናተይ ብተደጋጋሚ ዝዛረቦ ህዝቢ ኤርትራ ሞር ኣብቲ ህዝቢ ናቱ ፎከስ ክገብር ኣለዎ እዚ ህዝቢ ኤርትራ ክብርክት ፃዕሪ ኣክቲቭ ፃዕሪ ክግበረሉ ክኽእል ኣለዎ that's a very important ሕጂ ይኮነን ማለት ሎሚ ወሊድካ ፅባሕ ቆልዓ ኣይኮነካን ግን ከም ፕላን ህዝቢ ኤርትራ ንክባዛሕ ህዝቢ ኤርትራ ንክብርክት ከም ፕላን መንግስቲ ዝያዳ ክስራሓሉ ዘለዎ ምናልባት ሎሚ እንታይ ዓይነት ኢኒሽቲቭ ዝውሰድ ኣሎ ኣይፈልጥን እየ ግን ሓደ ካብቲ ኣብዚ ቻነለይ ብተደጋጋሚ ዝደግሞ እንተሎ ኣብ ኤርትራ ዘሎ ህዝቢ ንክባዛሕ ዘለካ ፃዕሪ ክትገብረሉ ክትክእል ኣለካ ምክንያቱ ህዝቢ የድልየካ እዩ ምዕባለ ካብ ህዝቢ ድመፅእ ምዕባለ ካብ ህዝቢ ድመፅእ ህዝቢ እንተበዚሑ እንተ ተማሂሩ እንተ ነቂሑ ካበይ ድመፀካ እቲ ምዕባለ بس حزب مالتك عب عداقة مالتي بس حزب مالت عب قلبت مالتي بس حزب مالت بزح كفر خل ما نسي مالت لذي حزب خاك بزح خلاله of course تي دقوت يزور له عقمي أنا يسوع يا سبيلنا عزيب زح سب دقل لنا كيف عقم بدقل لنا نزون موبيلايزن قبر لنا ساتهم زت كملوا calculations قل again زي بوجن إثيوبيا أنترا كون كله بوجن ناتنا دم كرلا زي كل كله خانة لنفسه كفز بلوز ولا حسوا تي propaganda قال يقول نحن هذا ما لنفسنا react خون قبر لنا نفسنا كنت كملوا زلنا نقرأت له. ما يسأل سلاسي يونيفرسيتي أو نوردسا يونيفرسيتي يكرم من سنة تمارين نبرو. أنا بتلملو يجنا ما بالبلاني من تراو يمجمرون سيمستر مشاغر يالجالو تماريوش شانتا جون تكلو يميربت مد وستنيالو. ይሄ የታሪክ አጋጣሚ የሰውየውን መሰረታዊ ስብዕና የሚጠቅስ ነው። እንደምታስታውሱት በዛ ጊዜ 1958 ዓመተ ምህረት ነው ጀባ ሰው በቀድሞ የአፄ ኃይለ ሥላሴ ዩኒቨርሲቲ አሁን አዲስ አበባ ዩኒቨርሲቲ የቅድመ ምህንድስና ተማሪ ነበሩ እና በተለምዶ የገና ማዕበል ብለን የምንጠራው የመጀመሪያውን ሴሚስተር መሻገር ያልቻሉ ተማሪዎች ሻንጣቸውን ጠቅለው የሚሄዱበት ምድብ ውስጥ ነው ያሉ። ይሄ የታሪክ አጋጣሚ سنتين قبل زلوا بزعبة بريزنت سياسي تزارب زلوا عب تاريخ تمهرين يونيفرسيتي أديس أبابا يونيفرسيتي كم زنا بري أبتك قدامي عمز كبر فتنا سلزي تعوته بورسو تقليلو خيط استجدد سب مخانون أبت بوليتيكا وكايداناتو عبس الواز قبرلو كون كم زغلن بوغيرون أبجاف هاب مسلافو سلاتنا إثيوبيا تفلالي بروباغندا يمسكملو زلوا one thing مالت تزاربا أب تاريخ انتهى قاتيمو تخكل عوصل زي نبركو زنتنك بلا يكلنه but علمنا جمهور حزلون كوليج دروب اوت يوم سلازي ان تزقرم مرحنا اوتسي دكتور ابي احمد مخانو كوي ابي احمد دكتوري ابي تماهيرو كونريليو at the same time كدكتوري like ابناي glass house وي ابناي ترمز غزاز سبسي امنو كدربيه بلون زبالكم يوم بيمان من غير لكم الله بيل جيتسن مارك زاكربرغ كلت يوم تايز الرغبه كلت يوم كوليج دروب اوت يوم هذا فيسبوك لك مسرت كوليج قريفو خالاي مايكروسوفت بهال كامباني كلتيوم مايكروسوفت كلتا تريليون اللي ماركت فالويشن زلو خون كله فيسبوك دما اي ثينك قال كابتوم ابيت كامباني تاع everybody knows you لذي ازيون كلتيوم كاب كوليج دروب اوت يوم بزحات يوم دما كوليج قريفو ابيت نغراس قبر لذي there's nothing wrong كوليج قريف كام خال علامات تقدم كا now I am not saying present says that got him up college I have no idea but you قريفو مرتسل لدي سلطة دي خيرو that's another story مس جزية كزرب اللي يخلقهم من البعض present سياس مس حفظ تصحيفه then he can explain أتساعتهم زمرت وزلو أنجل جد ما راح يخاب بأحمد doctorate على وتبلا كابي جيرو in fact after university نسوز نبرو thesis ناتو check مس جبرو كباب سوسا percent plagiarism أدي حكم زحفه سترا جن كياو كيكون بتخيل كتما هيروديز بالargument ونزلو مغنياتو doctorate زلو وسب اب public media وصيلو مس international media بانجلش انترفيو كجبر زيكل على 5 عامات بسلطان زلو ما راحين نزرب زلنا and by the way president سياس اب 9 شدشن دي قلملز جبر excellent interviews ابعال ستانفورد دي ولا ابغلي كوليج يونيفرسيتي خيدز جبر interviews ازون سيالكم نيره the guy has an experience and he's confident بزعباتي مرداتاناتو تاريخاوي يكون ايكونوميكاوي يكون كل نغرات ስለዚህ even ابنا عدمنا عايزين president سياس دريت ماليس كان تاريخايو as a person is well read صبوغ استماري صبوغ كجنازب زغل بخالك كم دليت كاختزار بدخلي خبط بدرجة أنا تمرتو أنا اللي فلتي كون اللي على تمهيري كون اللي على تمكري على نسبة المراحي we didn't see at least intellectual كزهرب كله نجارات عم الجنزاب geopolitical من باب وحدات مراحتهم كبرت وازخلو كبلت وازخلو don't learn so
إذا زربازيا كم تصوم خالهم كسب كندي أبدرت جاي ماتيوم كم زلوا and this is also a clear indication تي media أنا أب مريض وزلوا مسير ترى كسب كندي campaign and again strategy رايو exactly نا present سياسة زغن أي تمكعتي أبي إرتراويان قال يكون زخا كم strategy يمحيزه مزلوا تمي جركا رجيم تشنج قبل خلو ني بريزنت سياسة نمقلاي زقبروا زلوا تاكتيك مخانو من البعض أبي أحمد بشير على الأسد تقاري تتباهلوا بشير على الأسد نمقلايو نعويا عند تملكات زي قداي زي أكتر دو زلوا بشير على الأسد أبعدو حتى يقوم زواجو زنبريم على يومه if he had any brain أبعدو كل تسلست عينت أتوق وجلي زلوا so the situation ناي بشير على الأسد زيادة نعويو سكات فترة لزقبا and I think كفسك أستبقى سكون كم زغليب تين تايب لوزي gaslighting بلو نتنعوس معزلو insecurity ناب كالوت أو source كقبري فتنالهم again إذا تقبروا وزلو أقلي رسح بوليتيكاين عن رزالنا but again كنت أقول لكم كلامنا أنا نات علامة زخونة يخون نقع كابيتوبيا زمز نحد نتزبير ترك فلالي بلو زيادة رأيتها أبزي channel إذا كنت صار نخل بإثيوبيا زمز سناي نجر كله كم زي كل كنفلت نكلالنا historically تاريخاوي مرداتا نعمتات كيكت كسب لو مقربان تاريخا كإثيوبيا كم تزغل سناي نجر كم زي اللي قلت لكم نهز بيرترح اليوم لا يفلطنيهم عدل ترخيبهم كم نحجي كنديك 3-4 جزيرينا يلنا بجد ما بيجوا نسيك خو أوش تعدم زل إثيوبيا عقبة حتى تسلام زي هابو يرترا خيدهم بحرخانات أموت سلام كبخات حسب زلها كسع كندي بهامن عشان خاطر يكون لك زغل كن من تايا بيرترا بوليتيكا فلا لا لك قدايناتك كم سودان كاب سودان زجر ده كقات مكا كاب سوماليا زجر ده كاب يمن زجر ده كاب ليبيا زجر ده معناته علم ملو ولا ون حماق كل علم ملو استرداد على فدريشن ونزت حاس هاجرنا نزارب زلنا أديهم لهم فدريشن إيرترا تدلينا براتين even نعود عيسى إيرترا ناتنا نبرت هاي لهم كسب لهم مزبوط تزلوا سباتنا نرب زلنا لازم watch out زيهم كقبل خاز يقولك على رأسي أنت تي أمل لساناتهم تي جايبناتهم تترديها أبن بسخاء فوكس قبل زلك you have no power من إيرترا أنت استراتيجي لو أنت أريجيبيا على رأسي زبيرترا بفلا يدوماتهم أب ميديا زلنا أبحدناتنا حزبنا زيارة خنصرح كلالنا أبزوان زي ولا غزلغن مبتتانن زخوني يكون استواس أو كل يبلون and this doesn't mean إذا مالتك سكات الله يرترا فر الله مالتك يكون يرترا مهلاوا أيكونن لومي أبصورة خلاهم بقول سماعة طويلة ترجمون له لومي أبحوس سلام يا زلا حردما سراويت ناتا latestly battle tested سراويت يرترا زي أكنو غروكم سبوع يركم كتستوعبوا له سراويت يرترا أب أفريقيا كابزلو كسب حجي ناي عوض تراك ريكورد زلوا سراويت زلوا يرترا let me repeat this again بزي أنت نعرف مغنى سراويت نايرترا كسب حجة بأفريقيا ناي زي تسعر تاريخ زلوا سراويت تلو نايرترايو again and again ناس عردوا يلو زلوا سراويت زلوا أجريا there's nothing إيرترا كتفرح له دخل أنا بزي كم سألكم كله هذا سقط راي زلوا إيرترا نايرترا تسمعني جزية كي يخسرونا جزينان سقطاتنا كي باخونونا رايمبر إثيوبيا أبز عجزة تملك أنكرتن عالمنا أبز عجزة لا تدرجة هاب إثيوبيا كما تزغل وتهدر سقطني إيرترا فترة لا تزغل لقر يلا the moment they try something زخونا لقر أبي إيرترا تفتينو أراتشيلو بوتوك خون كم زي كون فليت له كفلت خلاله واي إيه هذا إثيوبيا بوز إحنا قالوا ني إثيوبيا كني إيرترا كفرساس دل جبس بحال له قبل تواديد تبزله سلازي بمنقد فانون بمنقد خالن جيرو بلا قفنا إيرترا أبي أحمد هكورس كسنا مخانو إزي كل سب كتأمام الرئيس خلنا بيه سلازي نبوليتيكا وهالكي عجوجوك بالخليو but when really أبي بزح حدا جنيا منقد خيط دياليو إيرترا أبسلست شدش شوعات شمنت مدرخات زتفتنه كسب حجرما زي تسعره track record وين تاريخ زلو سراويت زلو لازي إيرترا بناء أبي بزلو حلو حكايدا زلو أو وش ما تسقم زلو سكات كسم معي كلني that's another story أنا ترى يكون كنز بلا زلو أبزي سمعه جمركوت عندي مثال እኛ ከአማራ ጋር ከትግሬ ጋር ከሶማሌ ጋር ያሉን ሊኖታ ጠቅላይ ሚኒስትር አብይ ወደ ስልጣን እንደመጡ ብዙ በጎ ነገሮች በንግግርም በተግባርም አየን። ከዛ በኋላ ደግሞ በፍጥነት ወደ
ግጭት የተገባበት ነው። በትግራይ ክልል ነበር የመጀመሪያው። ከዛ በኋላ አማራም ኦሮሚያም ክልል ግጭቶች ቀጠሉ። ረሃብ አለ የተገባበት ነው። በትግራይ ክልል ነበር የመጀመሪያው። ከዛ በኋላ አማራም ኦሮሚያም ክልል ግጭቶች ቀጠሉ። ረሃብ አለ። የኑሮ ውድነቱ እጅግ በጣም እየተባባሰ ነው የመጣው። የቱ ጋ ነው ኢትዮጵያ መስመሯን ስታው ወደዚህ የገባችው ባንተ እምነት? አብይ ከመጀመሪያውም መስመር ላይ አልነበረ። ከምድሪዮ ዘለና ጆሃር መሐመድ ኣገዳሲ ኢንተርቪው ገይሩሎ ካልኩሌት ዝኾነ ኣብ ኣገዳሲ መድረክ ድማ ገይርዎ ዘሎ ኢትዮጵያ ጥሜት ኣለዋ ናይ መነባብሮ ሕሰም ኣሎ ዕግርግር ኣሎ ኣብ ትግራይ ነይሩ ኣብ ኣምሓራ ኣሎ ኣብ ኦሮሞ ኣሎ ኣበይ ዘሎ ትፀገም ኣብይ ኣሕመድ ኣበይ እዩ ትጌጋ ናት ይብሎ ኣሎ ነበረም ታስታውስ እንደሆነ ገና የኦህዴድ ሳይሆን ያው ድርድር ነበረ። እኛ እንደዳደር ነበረ ከህወሓቶች ጋር ስልጣን እንደሚለቁ ማዕከላዊ ስልጣን እንደሚለቁ ስምምነት ላይ ከደረስን በኋላ ማይሆን የሚለው ሲል የአብይ ስም ሲመጣ አናግሬው ነበረ። ለኔ ግልጽ ነበረ። ኢትዮጵያ ከኢህአዴግ አገዛዝ ከኢህአዴግ አንድ ፓርቲ አገዛዝ ወደ መድበለ ፓርቲ ወደ ዲሞክራሲያዊ ስርዓት መሻገር ነበረባት። ከዛ ውጪ ሌላ አማራጭ ወደ ግጭት ማይደርስ ያለው አማራጭ እሱ ብቻ ነበር። ገና ስልጣን ሳይዝ ገና ስሙም ሳይታወቅ ለኔ በጣም ግልጽ ነበረ ከሱ ጋር ከነበረኝ ውይይት ዲሞክራሲያዊ ስርዓት የመገንባት ፍላጎት እንደሌለው አምባገነናዊ ስርዓት ከአንድ ፓርቲ ወደ አንድ ግለሰብ ለማሻገር ሸው እንታይ ትብል ዘሎ ናይ አብይ አሕመድ ካብ መጀመሪኡ ንዓይ ግልጽ ነይሩ ይብላሎ ሰብ እዚ ካብ ዝረኽባ ኣነሕና እሱ ብስልጣን ከይመፅእ ከሎ ምስ ህወሓት ካብ ስልጣን ንክእለ ዲስካሽንስ ይግበር ነይሩ እዩ ብርቱዕ ናይ ኦሮሞ ኣብቲ ኣክቲቪዝም ናይ ኦሮሞ ንሂወደግ ወይ እውን ናይ ህወሓት ሓይሊ ካብ ኣዲስ ኣበባ ንክወፅእ ዓብዪ ኣስተዋፅኦ ዝገበረ ሰብ እንተሎ ሰብዚ ጆሃር መሓመድ ዝበሃል እዩ ኣክቲቪስት እዩ ነይሩ ሽዑ ኣብ ኣሜሪካ እዩ ነይሩ ብርቱዕ ዝኾነ ድምፅን ነቶም መንእሰያት ናይ ኦሮሞ ሓፊሎም ነቲ ናይ ህወሓት ስልጣን ልቡ ዘጥፍኡሉን ኣብ መወዳእታ ከም ዝወድቕ ዝገበረን ሓደ እዩ ነይሩ ኣብቲ ውሽጢ ብናይ ኦሮሞ ሽም ንኦሮሞ ክውክል ይኽእል እዩ እናበለ ግን ምስ ህወሓት ምስ ኩላቶም ለመፅመፅ እናበለ ዝኸይድ ዝነበረ ግን ሓደ ሰብ ኣብይ ኣሕመድ እዩ ነታ ኩነታት ድማ ብትክክል እዩ መዝሚዝዋ ኣነ ክረኽቦ ከለኹ እዚ ሰብ እዚ ኢሉ ኣብቲ ዋንቲ ካብቲ ዝነበርናዮ ሽግር ናብቲ ንሕና ንደልዮ ኩሉ ህዝቢ ዝሳተፈሉ ዲሞክራሲያዊ መንገዲ ክወስደና ዝኽእል ሰብ ከምዘይኮነ ንፁር እዩ ነርና ኢሉ ነቲ ዝነበረና ናይ ሓደ ፓርቲ ዝነበረ መምሕዳር ክንቅይር እናበልና ንሱ ነቲ ሓንቲ ፓርቲ ኣልዩ ናይ ሓደ ሰብ መንግስቲ ክተክል ምዃኑ ተረዲእኒ ነይሩ ምክንያቱ ካብ መጀመሪኡ ንጉስ ክኸውን ምዃኑ ነጊርዎም ነይሩ ስልጣን ሕዝቢ ሰበለ ጀሚሩ ንጉስ ክኸውን ሕልመይ ኣደይ ተነቢያትለያ እናበለ ኣብ ፓስተራት ተነቢዮም ለይ እናበለ ነጊሩ ነይሩ ስለዚ ሰብ እዚ ዝገደደ ሓደጋ ከም ዝኾነ ተረዲእኒ ነይሩ ኢሉ እቲ ፀገም ዝነበረ ግን ኣብቲ ዋንቲ ነቲ ኩነታት ክምዝምዞ ከምዘይከኣለን እዩ ዝዛረብ መፅሓፍ እውን ሓቲሙ ኣሎ እቲ ኣገባብ እዚ ኮንቴክስት ክበኩም ኣነ ዝዛረባ ብዙሕ እዩ ዝዛረብ ብዛዕባ እስከ ካልእ ዝተፈላለዩ ነጥብታት እንዲዝጠቅስ ብዛዕባ ምርጫ ክትሳተፍ ትኽእል ዲኻ ዝብል እስከ ኣብዚ ዘረባ ኣላቶ ዝም ካል የኦሮሞ ማህበረሰብ ስሜት በመኮርኮር አማራ ላይ ከአማራ ጋር በሚያደርጉት ጦርነት ለመጠቀም የሚያደርጉት ማንዣበብ ስላየው ይሄ መክሸፍ አለበት በሚለው ይሄርኩበት ስለዚህ እንታይ ዝብል ኣብዚ ዋን እዚ እታ ዘረባ እውን ብጣዕሚ ፅብቕቲ እያ ኣብዚ ዋን እዚ ምስ ህዝቢ ማሕራ ምስ ህዝቢ ትግራይ ኦሮሞ ብሓደ ክሰርሕ እንተዘይክኢሉ ናይ ኣቢ ስርዓት ንኦሮሞ ኣንጻር ኣምሓራ ብምግባር ነቲ ናይ ኦሮሞ ኣሰላልፋ ተጠቂሙ ነቲ ሃገር ኣብ ክትምለሰሉ ዘይትኽእል ፖለቲካዊ ምትፍናን ወይ እውን ዕግርግር ክወስዳ ከም ዝኽእል እዚ ከዓ ንዕድመ ስልጣኑ ንምንዋሕ ዝጥቀመሉ ስለ ዝኾነ ኣነ ከም ተወላደ ኦሮሞ ናይ ኦሮሞ ድማ ናሽናሊስቲክ ኣተሓሳስባ ዝነበረኒ ኢትዮጵያ ክትቅፅል እንድሕር ኮይና ምስ ኣምሓሩ ክንረዳዳእ ክንክል ኣለና ምስ ህወሓት እውን ክንዘራረብ ክንክል ኣለና ምስቲ ናይ ትግራይ ሓይሊ ማለት እዩ እዚ እንተተኣኪቡ ጥራይ እቲ ሃገር ክትቅፅል ትኽእል እንዴስስ ናይ ኦሮሞ ሓደ ካብቶም መንእሰያት ልዑል ደገፍ ዝነበሮ ሰብ እዚ ዘለዎ እዩ ስቲል እውን ኣብን ካድረታት ግን ነቲ ደገፍ ካብ ኦሮሞ ዘለዎ ንምጥፋእ ብግብፂ ፋንድድ ዝኾነ እዩ ብገለመለ ዝኾነ እዩ እናበሉ እዮም ሽሙ ዘፀልሙ ዘለው ታርጌት ገይርዎ ዘሎ ግን ኣብ ምዃኑ እዩ ዝንገር ሕቶ ብዛዕባ ምርጫ ክትሳተፍ ዲኻ ትብል ዘረባ ስምዖ ሕጂ ቀጣዩ ምርጫ ላይ ትሳተፋለህ? ኢትዮጵያ ውስጥ አሁን ምርጫ ቅንጦት ነው። ጭንቅላት ካለ ነው ጥምጣም የምጠመጥምበት። ጭንቅላቱ ከሌለ ግን ምን ላይ ተመጥሟል? ምርጫ ምን ሊካሄድ የሚችለው መንግስት የሚቆጣጠረው ቦታ ሲኖር ነው። ዛሬ አማራ ውስጥ መንግስት ባህር ዳርና የተወሰኑ ከተሞችን እንጂ በቁጥጥር ስር የለም። ኦሮሚያ ውስጥም ከተወሰኑ ዋና ዋና ከተሞች ውጪ ያለው የአማጽያን መፈንጫ ነው።
ኢትዮጵያ ካላት 547 የፓርላማ ኮንስቲትዌንሲ ውስጥ ስንት ቦታ ነው ዛሬ ምርጫ ሊካሄድ የሚችለው? አይ ዶንት ኖ። ምርጫ ውስጥ ቢያንስ በ2/3 በሚሆነው ከ547 በ2/3 ውስጥ ሚኒመም ምርጫ ካልተካሄደ ያ ምርጫ ተቀባይነት አይኖረውም። ስለዚህ አሁን ባለው ተጨባጭ ሁኔታ ስለ ምርጫ ይሄ ማውራት ዋጋ የለውም። መጀመሪያ ሀገራችንን ወደ ሰላም መመለስ አለብን። This is the truth. እዚህ ተሐቂ አብይ አሕመድ ምርጫ ክገብር ዲሞክራሲያዊ ሃገር እዩ ገለመለ እናበለ ኣብዚ ዝጭድር ማዓሰብ እዩ ዘሎ። ኣብዚ ዋን እዚ ምርጫ ዝበሃል ትርጉሙን የብሉን ኢሉ ሰብ እኳ ኣብ ርእሱ ቆቢዕ ዝገብር ርእሱ እንተለዎ ጥራይ እዩ። ርእሲ ዘይብልካ ቆቢዕ ተውርደሉ ምክንያት እውን የብልካ። ኣብ ኢትዮጵያ ኣብዚ ዋን እዚ ብፍላይ ድማ ሓንቲ ዘረባ ካብቶም ኢሊት ምሁራት ፕሮፌሰር መሐመድ ሓሰን ዝበላ ሶማላዊ ኢትዮጵያዊ መበቆል ዘሎ ኢትዮጵያዊ ማለት እዩ ዝበሎ ብተደጋጋሚ አብይ አሕመድ ብልጽግና ኣብዚ ዋን እዚ ኣብተን ከተማታት ጥራይ ዘሎ ዘይቆፃፀሮ መሬት ይበዝሕ ካብቲ ንሱ ዝቆፃፀሮ ግደፍ ነቲ ሃገር የመሓድር ኣለኹ ክብል ኢልዎ ተጋሩ ኣይ ሰራዊት ናቱ ሰዲዶም በዓል ጻድቃን ማለት እዩ ኣብ ዶባት ናይ ኤርትራ ሰራዊት ናቱ ኮፍ ኣቢሉ ክከላኸለሉ ፃውዒት ንገብር ኣለና እናበለ ዓጀውጀው ይብል ኣብቲ ትግራይ ኮይኑ በቲ ኮይኑ በቲ እንታይ ዝብል ዘሎ ኣይናይ ባይቶ እዩ ብሕጋዊ መንገዲ ዝተመረፀ ወይ እውን ህዝቢ ዝመረፆ ባይቶ እዩ ዘለካ ቅድሚ 6 ዓመት ደም ገለ ናይ ባይቶ ምርጫ ተገይሩ ኸውን ሎሚ እቶም ኣብቲ ባይቶ ፓርላማ ዝበሃሉ ምርጫ ይካየደሎም ድዩ ማስ ምስ ተመረፁ እዮም ኣብኡ ዘለዉ ምርጫ ከሎ ድዩ ንምዃኑ ኸ ነቲ ሃገር ምሉእ ምሉእ ይቆፃፀራ ድዩ ኣብይ ኣሕመድ ብዛዕባ ምርጫን ብዛዕባ ዲሞክራሲን ክትዛረብ ትኮይንካ ቀዳማይ ክትገብሮ ዝግባእካ ኣብዚ እዋን እዚ ናይቲ ሃገር ሰላምን ርግኣትን ኢኻ ክሰርሕ ዘለካ ኢሉ ቀዳምነት ክወሃበ ዝግባእ ሃገር ሰላምን ርግኣትን ክህልዋ ክኽእል ኣሎ بفقد 50 ሰብ ተቀቲሎም 20 ሰብ ተቀቲሎም ከምዚ ኮይኑ በዚ ተፈንጂሩ በዚ ቦምባ ተገይሩ ሰላማዊ ሰልፊ እናተገበሩ ተቀቲሎም በዚ ተኣሲሮም ኣብ ኢትዮጵያ ዘሎ ዜና አብይ አሕመድ ነዚ ዜና እዚ ንምቕያር ኣብቲ ፕሮጀክት ኣመሪቀ ኣብቲ በለጨት ኦፍኮርስ ገዛውቲ ይሰርሓለ እዩ ነገራት ይሰርሓለ ኣብቲ ከተማታት ንሪኦ ኣለና ማለት ኣይደን ኣብቲ ቦታ ኮይና ንሪኦ ኣለና ግን ዝምረቕ ገዛውቲ ቀፃልና ንሪኦ ዘለና እቲ ከተማታት ናይ ኣዲስ ኣበባ ብልጭታትን ብዘብለልጭትን ገለ ገይርዎ ኣሎ እንዲስ you have to give it ሓቂ እዩ ኣብ ቪድዮ ንሪኦ ኣለና ቪድዮ بخالص سريع هم زبل كسب زي ما تسريع اللي انت تبزع بتهجر حدنا المفتار جن تهجر اب كل ولا وزل هجر مخانين عن رزلنا زياتهم دماء كم يبلو له اذا سزبلو زل كالك سمعوا تقولنا تي مردات انتايو جوهر محمد ابي قمت الله بزوان زي اب كينيا يزقم زل نيروبي اب نيروبي كينيا قنتا يلا بزوان زي ابز حلفك انت 3 عمل كينيا انكر ستيت نا امريكا انكر ستيت ملحق نا امريكا اكرن افريكا سنتا مالتي زي انتي سلت امامني ياب كينيا تقميتو انصر عبد زارب زلو كينيا سقرباين كينيا نيروبي سقرباين ابي سو نسلطانو سقاز فطرلو تخينو ገለ ነገር ገብር ከም ዝኽል ፍሉጥ ያቢ ንስልጣኑ ኻ ብኩሉ ዋጋ ክከላኸለሉ ኽእል እዩ the question is ኣሜሪካ ውስለ ዘለዉ እዩ ካልኣይ ብዙሕ ግዜ እቶም ደገፍቲ ናይ ኣቢ ዝብልዎ ዘለዉ እዩ ብግብፂ ፋንድ ይኸውን እዮም ዝብሉ ግብፂ ካብዚ ዋን እዚ بقرب امس امريكا كسرح مدب زلوان انصار اثيوبيا نزخيد دما كدغف تخيل بدحر مغارجا بزخون يكون منغدي مس امريكا دما لعل شركنا زلوايا ستيت ديبارتمنت نا امريكا نغبسي بزو حاجات يقبر كم زلون بحج دما بزبنا دونالد ترامب بزو حاجات كتركب مخانا زنجر زلي ان ابي نا بريكس نا بكلن زخدو زلو منغدي اثيوبيا ناي امريكا منغستي كفتو يكونن دونالد ترامب ما ابلعلي بريكس عبي سقعت كم زلو بقالات بزح زي قليل زلو سلازي نزي دما جبتون اوف كورس اكلنا بريكس ياغن نويز ايتكبرنا يزال هذا زبلاينا جبتي so we will see a lot of challenge نتي ابي احمد بفلاي زي حج مصحف صحيف وازلو مبزحت زي بوليتيكانياتات نفس سلطان كطم تخلو وي ونا بوليتيكا كطم تخلو زغبرو مصحف تصحف ام ميديا دما بقصالي اكتيف كتكون تفتن زخا نفسخا نفس بوليتيكال بريباريشن ناتزكمت زخل زخون انت قاتمو ريدينس نات كان مغلا زغبرو بوليتيكانيا هاتي سلازي نجوهر محمد ابزي وانزي كالكوليت زخونه موفيو قدم اخرار اورومو كم زخونه يزنجر نيرو اجا انت يقبرالو ኢትዮጵያ ኮይኑ ይሰራ ዘሎ ምስ ዋሓት ክንዘራረብ ለና ምስ ተጋሩ ክንዘራረብ ኣለና ምስ ኣምሓራ ክንዘራረብ ኣለና ምስ ካልኦት ህዝቢ ኢትዮጵያ ብዲሞክራሲያዊ መንገዲ ኤግዛክትሊ ነዚ ቃላት ዝጥቀመሉ መን እዩ ኣሜሪካ ረጂም ክትቀይር ተደልያ ድማ ከምዚኦም ዓይነት ዝብሉ ሰባት እያ ትጥቀም now you can say whatever you want ዝደለኻዮ ክትብል ትኽእል ኢኻ ብዛዕባ ጀዋር መሓመድ ሰብኣይ ግን he really knows ኣብዚ ዋን እዚ calculated move ይገብር ከም ዘሎ
أبي أحمد أبسلت أمهلاو لجيتيم السناتو بخالة علامات كما يزولو بزوانزي بفلا دما وشتاو نوسي أبو رومز أب أمحراز قبر زولو موتن هلكيتن شجرن أكتيفيزم أنصارون بفلا دما أبزبنا دونالد ترامب منيستر قدات وصايناتو ماركو روبيو زبال مستوم فانو بعد اسكندر نقار ركب زلو مخانو زنقر نسو منيستر قدات وصايا بزخونو اللو قزي ما أمير قبس دما بزلا على دونالد ترامب ركب كم زلو بقمتي تيخا نتي رجيم نمغيار بزوح كقبر كم زغل مرداتا لك كابت كونتات كتنببو تغل مالتي and that's why activists ناي أبي بمولهم أنصار جوهر محمد برتع زخانة وقيم أو جم زلو بكل من قدي حساب بس جنزب ركب حساب بس جل أنصارو character assassination حيال زخانة يمجرم زلو because they see a big threat جن نعب زيادة بيك تفلتوا تدخلوا أبزياون على كال تنتنازوا الصعوبة بأوروما دما انترفيو جيرس لازم نبرة أبزياس كان نسمع يا حنتي سبت بوجيرو كرد عزخل ብሏል። ለማ በአሁኑ ሰዓት ላይ የት ነው የሚገኙት በሚል ለቀረበ ጥያቄም በአውሮፓ እንደሚገኙና አልፎ አልፎ እንደሚገናኙ ገልጾ በሙሉ ጤንነት ላይ እንዳሉም ተናግረዋል። ጃዋር ከቢቢሲ አፋን ኦሮሞ ሌላው የቀረበለት ጥያቄ ደግሞ የገቢ ምንጭህ ምንድነው የሚለው ይገኝበታል። እሱም የገዢው ፕሬዝዳንት ለነበሩት ለማ መገርሳ በአደባባይ ማስረከቡን ገልጿል። ወደ ሀገር ቤት እንዳልመለስ ለማ መገርሳን ይመለከታል። ጃዋር ሲመልስም የአቶ ለማ ጉዳይ አልጸጸትም በተባለው መጽሐፉ ላይ መካቱን አስረድተዋል። ሲናገርም ምንም እንኳን ኣብትናይ ኦሮሞ ዝገበሮ ኢንተርቪው ድማ ሓደ ገዳሲ ሓበሬታ ሂቡ ይበሃል። ንሱ ድማ ብዛዕባ ለማ መርገሳ ማለት ኣብትናይ ኢሊት ናይ ኦሮሞ ንፕራይም ሚኒስተር ዝበለፀ መራሒ ዝበሃል ዝነበረ እዩ። ናይ ክልል ኦሮሚያ መራሒ ነይሩ። እዚ ድማ ኣቢ ሃንደበት መፅያፍቲ ስልጣን ነዚያታ ስልጣን ትግባእ ነይራ። ኣብቲ መጀመርያ ድማ ኣቢ ንዑ እናሓቆፈ እናሰዓመ ተፈታውነትን ተቀባልነትን በህዝቢ ኦሮሞ ንኽረክብ ምስ ለማ መርገሳ ሕውስውስ ከምቲ ኢሱ ዝብሎ ዝነበረ ኣብ ኤርትራ ኣብ ኦሮሞ ድማ ምንዚ ለማ መርገሳ እናሰዓመ እናሓቆፈ እዩ ዝኸይድ ነይሩ። በተጋይ ባክስታቢንግ ስልጣን አጀንዱ ምስሐረመ ካራ መእታው በበዓል ለማ መርገሳ በመዓል ጆሃር መሐመድ ይጀሚሩ ጆሃር መሐመድ ባይ ዘ ወይ እስር ቤት እዩ ክንደይ ከም ዘከላበተኑ ዝክረይና ነዚ ለማ መርገሳ ድማ ካብ ኢትዮጵያ ሃዲሙ ካብቲ ኩሉ ዝነበረ ስልጣን ሃዲሙ ኣብ ኤሮፓ ይቕመጥ ከም ዘሎ ይዝንገር። ሰብ እዚ ኣብ እስራኤል ከም ዝተምሃረን ዌል ኤጁኬትድ ሰብ ምዃኑን ስማርት ሰብ ምዃኑን ይዝንገረሉ። ነዚ ኣብ ፕራይም ሚኒስተር ንኸይከውን ዘትረፈቶ ድማ ሓንቲ ኮንዲሽን ከም ዝኾነት ይዝንገር። ንሳ ድማ ኣብቲ ፕራይም ሚኒስተርነት ዝወዳደር ሰብ ኣብ 30 ሚኒት እዮም ገይሮማ ኣባል ናይ ፓርላማ ክኸውን ኣለዎ። ካብ ፓርላማ ወፃኢ ተኮይኑ ፕራይም ሚኒስተር ክኸውን ኣይክእልን እዩ ዝብል ገለ ሕጊ ኣለዎም ዝብል ሰሚዐ። ምናልባት ጌጋ እንተለና ኣርሙኒ ፕሊስ። እዚ ሰብ እዚ ድማ ሪጅናል ፕሬዚደንት ናይ ሪጅን ናይቲ ዞባ እምበር ናይቲ ክልል ክፍለ ሃገር እምበር ኣባል ናይ ባይቶ ይነበረን በንፃሩ ኣብይ ኣሕመድ ኣባል ናይ ፓርላማ ስለ ዝነበረ ብኸምኡ እዩ በታ ክሪቴርያትያ ኣብ ላስት ሚኒት ንለማ መርገሳ ኣልዮም ንኣብይ ኣሕመድ ዝገበሩሉ ምክንያት ድማ ምስ ህወሓት ለመፅመፅ ዝብል ስለ ዝነበረ ኣይጠልመናን ኮ ንኸውን ካብ ዝብል ካብ ትኩሉ ዝነበረ ምርጫ ንሱ የሓይሽ ኸውን ብምባል እዮም ነቲ ኣብይ ኣሕመድ መሪፆሞ ዝብል ዘረባ እውን ኣሎ። ምናልባት ካብዚ ናተይ ዝፍለ ርእቶ ዘለኩም ድሮፕ ኢት ኢን ኮሜንት ሴክሽን ንካልእ ሰብ ክምህር ስለ ዝኽእል ኦል ኢን ኦል እንታይ ኢና ንርኢ ዘለና ኣብይ ኣሕመድ ካብቶም ኤሊት ኦሮሞ እውን ብድሆ ገጢሞ ኣሎ። ኣምሓራ ኮምፕሊት ኣንፃር ጠጠው ኢሎም ከም ዘለው ንርኢ ኣለና። ተጋሩ ኣብ ንሓትሕዶም ኣብ ዝበሃልዕሉ ዘለው ኣለው ናበይ ገፆም ኔክስት ሙቭ ናቶም እንታይ ክኸውን ከም ዝኽእል ኣብ ዝበሃለሉ ዘሎ ብኦሮሞ ድማ ከምዚ ዓይነት ብፍላይ ብመንእሰያት በቶም ቄሮ ዝበሃሉ ተቐባልነት ዘለዎ ሰብ ምዃኑን ናይ ጉዳይ ናይ ኦሮሞ ድማ ዝተሰላም እናገበርካ ምስቶም ሸኔ ዝግበር ዘሎ ገለመለ ብዙሕ ኣብይ ኣሕመድ ንዑ ንምሽፋን ብዙሕ ነገር ይገብር ከም ዘሎ ንርኢ ኣለና። ግን ብዛዕባ እውን ሓንቲ ዘረባ ነይራ ኣብዚ እስከ በጣም አደገኛ ሁኔታ ውስጥ ነው የገቡት እነኚህ ልጆች። ቶታል ኢግኖራንስ እና አሮጋንስ የብልጽግና ሰዎች አብይና በአካባቢ ያሉ ሰዎች ቶታል ኢግኖራንስ እና አሮጋንስ ይህ ነው የማይባል ጥጋብ ውስጥ ገብተዋል። ጥጋብ ደግሞ ጆሮአቸውንም አይምሯቸውንም ዳፍኖታል። ይሄ ለነሱ ለሀገርም አደጋ አለው። ስለዚህ ማድረግ ፈልገው ነው ዊኔት ኮንቨርሴሽን ሊኖረን ይገባል። በተለይ ደግሞ ምን እያደረጉ መሰለ እኛንና የትግራይን ሲመቱ የአማራን ፖለቲካል ካምፓኒ የተጠቀሙት። አሁን ደግሞ ከአማራ ጋር ሲጋጩ ኦሮሞ ውስጥ ተወሽቀው በኦሮሞ ፊት ለፊት እየያዙ በኦሮሞነት ስም አማራን ለመምታት ይፈልጋሉ። ይሄ ኢትዮጵያን ለከፍተኛ አደጋ ነው የሚያደርሳት። That's true. ብልጽግና ፓርቲ ኣብይ ኣሕመድን ካድረታቱን ኢሉ ብምሕር ፅጋብ ብምሕር ሃብቲ ካብ ኩንነት በቲ ሓደ ሕልፍ ዝበለ ትዕቢት
ተደምሮ ድንቁርና تعبيتن تدنقرنا تدمير كايو هذا جنيا وعزي زخية ديلو زي كنا تعزد ما انتي فتيرو ليلو نتقراي كتفو خلو نتقارو اللي تيلوم نتقراي زوبا نابزيرو خمال سوا خلو نام حراب قلنهم جيروم نورمو نام حرام تتكيمهم بتحقق جيروم نتشيلوم نتنا تقراي حيلي كمزل مسوون لك نعو نتنا يام حرادما بتنا أورومو تخل كيلوم مسكالو تنقرات كوينوم كا نام حرا يداهم اللو ازي دما ابتهاجر عاب السمبرات زلوون وصل يوم زقت في زلو نيتوبيا دما تزعبي حدقا كون زغل ازي قداي زيو إذا أرجيمنت زنتاي زنقركا حدا بتي وقال أورومو زي تحقوسي مسابي مجمريا أورومي يمسك أموني رم actually حساب علتي عبيت درفتناتهم استقتلوا بعد جوهر محمد استأسروا بوغيري أفومات حزوهم بتقال سيد ما تجمر مالتنا أورومو نسو كمان ناقبر خلو من يدقفوا لي رام حرا يتأكو على سلزنبرو أو نابلو درفتن قلملن نتنا أورومو كم زسكات جيرومو تعريون أورومو بمولو يحيزو هو حد كور رخم يمثلوا ونزانيش تيستان درهمكما كتف بوايم سلازي هيا مسايكون مزولو نتك عنزوم قديفون باستراتون قال ملاتاتون كوينو أم حران أورومو كوينو نتتقراي نيرترا لمينو نقلن نتتقراي زودو غيو لك تقراي مسودو خلو دما نيرترا حقوا سيرو تقليمو كابتو كوينات كي وصخلو بتازي نبرتو مومنت من حيلن نأورومو زبال بين وصلتينو سنيو نت أم حرا زبال دما إتكو خفتو حمان وخلاتهم نتقراي رميسكا نام حرا الدقيمكا أوروما دما أنا اللخوخم جزية يخم يلكان أوروما بسلطان أمتيخا نتهاجر نقول كوين كتام حدرا هنا راتاو كالكوليشن دي كالكوليشن ناتوكن كم تزدليو يسرحل سلازي إذا حجز لنا تام حراز بحال كم تنسزدليو فركشكش قبل زتصبيا بسومنات كمو كون سلازي كعلي اتبكوناتو ناتقت أمام سكده ستيل تا قداي تغلص لالاقن اتوصي نسزدليو كركب أي تقالن بس كاب سلازو خونا دما كالي بزح بروباغندا تاتي كجبار بقول زي كجبار زلو كل سبب ما كسروا له زلو هذا كابو زي سمعوا واسكه بوغن حمرا سراويت إيرترا زغبر زلو صعوم منقسقاس تخرت بوزحات سحيبلام تابع عد إيروب كساب ጫፍ ምዕራብ ትግራይ ገማግም ሩባ ተከዘ ስትራቴጂክ ቦታታት ትግራይ ተቆጣጣሪ ዝغጽል ዘሎ ሰራዊት ኤርትራ መፍሪሕ መንቀሳቀሳትና ገብረ ከም ዝኾነ ተሰሚዓሎም ወገን ኢትዮጵያ መንግስቲ ኤርትራ ነቶም አንጻር መንግስት ፌደራል ዝዋግእ ዘሎ ዕጡቃት ፋኖ ብምሕጋዝ ዝኽሰስ ዘሎ ኮይኖም ኣብ ዝዋን እዚ ድማ ብወገን ምዕራብ ትግራይን ምዕራባዊ ክፋላት ሱዳን ተጠቂሙ ርክብና ገብረ ከም ዘሎ ዝኽሰስ ኢትዮጵያውን ጉዳይ ኣፍ ደገ ባሕሪ ዓሰብ ንምውናን ዘኽእሉ ዲፕሎማሲያዊ ናይ ፕሮፓጋንዳ ኢንቨስትመንትን ትገብር ከም ዘላ ሚድያታት ተሃገር بوقعي ناقر تساين زركبام بخالق زلما استراتيجيكاو حتى عصب بوغن إثيوبيا منجستي إيرترا سممعنة ألجيرس تحسون العلويان جزءات إثيوبيا تقوازاتهم وتهدرا ودفع غيرو إزركب توهيلو إنها تخصص إزلام زوم سلسلة مخنيات الدماء بقندم عمونغو إثيوبيا إيرترا زلو وطري سماي أعريقو موزركبو خينام بخليتنا هجرات ناي ميديا وسواسن سلامت سلن إنها تخيلهم زركبهم لمغنى أبي تركي كتما أنكارا استقبل سممعنة إثيوبيا سوماليان سعيبهم بريزيدنت إيرترا إسياس أفوركي نابسوطي كم زعتون أتيد موقعدشو በኩል ወደ ትግራይ የጦር መሳሪያ እየገባ ነው ህዋት ለጦርነት እየተዘጋጀ ነው ለዚህም አዳዲስ ተዋጊ ወታደሮችን እየመለመለ ነባሮቹንም ወደ ማሰልጠኛ ካምፕ እያስገባ ድንም ጀነራሎቹን አካቶ አስቸኳይ ስብሰባ ላይ ነው የህዋት ጀነራሎች ባካሄድ ልዩነት ለሁለት ተሰነጠቁ እነዚህ ዜናዎች በዚህ ሳምንት ትግራይን አስመልክቶ የተሰራጩ ናቸው በእርግጥም ትግራይ ከጦርነት መልስ በሌላ የጦርነት ዋዜማ ላይ ያለች ትመስላለች بحفشة انتينا نرزلنا اتقداينا إثيوبيا بفلاي بتقراي زلو كنتات دما ناب كالما أزن خيط كم زخلي زنقر زلو اتزارباناتهم كابام نسمعيو تحشوية دما يقتل تشنيقوم زلو نايم حران ناي أوروميان أفت شعبيا زغور زلو ناي غوسكواس ناي باسي أو قل كيت أتو تقراي قل سقاتلو أو إيد كيت حاوس مو عمرهم هو يبقى له مالتي ناي بلسقنا زي قال لهم حتى نزول تم بتصحف وازد عمو سناي زينا يمثلوا سناي زينا بمنتاي بربحة تقراي كلها هذا وأبي دنجيسو نعمل نسخاتكم حزوا زانا يجزيهم من محداركم لله أبي دنجيسو مسجبانا تحققوا خصينا خبرنا أبي دنجيسو نظام نحنا زين دول يوم ساعات بقى تسناويتكم كل الله نعاتهم نظام بقطر حدث على تجارب سريع موهم زلوا بايزوي نتهم تجارب على السميم عزيز بحواحد التجراوي تايز بحال إترنال إنميز بحال لو مش حكي بقى عسيلو تمجلس يسلط هذا تقلل لقد مازي
إرترا فكرة هل فكرة ولا عسرت يفكرها ولا يوسخ اليوم تقبل عند إرترا يكون كل حزب على أخذكم أمنوا قد حيرات يوم قد تدرج يوم قد دي كان لك كوينام يتصرفوا بقد بعدين يا عديتنا تدفيرا حوارنا تدفيرا قلعت صوت تدفيرا كاوز خفتها له جزاوت فريسو دكنا بمليونات هليهم توديهم كيلو نهلنا كاو مريتنا القريسو مريتنا بوتي كيلو مكينا نايزهم حواتنا مساريهم بزع مسعهم فاوريكم بزع كل هليهم تدمسيسو حزقتاهم كتوسو حربنا تعرفنا بيزهاتكم يا أهلنا دقيم يا أهلنا فلنا كن زرو تجمروا والهم دهم لا عندي أتمثله هذا قل كما قست غادقعتي بسم ستان كتروحوا يقولوا كل كيتام من قست بعد كنت يوم حالتات يوم تقراي زادحن تقراي نعب طبق نجار كوسل زخيل قرو عفافنو تلوه زبحال قلبت زلوا حيلي زي ولو مخانو زرقلو درجة عوض حسنه كلتيوم حالتات كاب شوا داينت كرهو شمقلناهم كشمقلو خمس خدي أنا زردا تهزوي أيردو أنبر نحن استخكلين عيلهم زأمنو دنقرناهم زحبوا فطراتهم دورتين مسجيتاتشو زلوا قنص حدرو يزقبع نيرو لبا من تزخون جيتاتشو مس دورتين زلوا قنص لبا من تزخون كحدرو يزقبع نيرو كحدرو يزقبع نيرو አማኑኤል ኣብ ዶብ ኢትዮጵያን ኤርትራን ናይ ኢትዮጵያ ሰራዊት ጥራሕ ዘይኮነስ ካልእ ሰይጣናውቱ እንተዝመፁ ኣይፀልን ኢልካ ካብ ናይ ኢትዮጵያ ሰራዊት ሰይጣን ኣሎ ምድሪ ኢለ ኣይኣምንን ኣነ ምዝ ሓይሊ እዚ ሰላም ክፍጠር ይከኣልን እንታይ ኢና ንርኢ ዘለና እቲ ኣብ ትግራይ ዘሎ ሓሸውየ ኣብ ዝለዓለ ደረጃ በፂሑ ከም ዘሎን ኣብቲ ፖለቲካዊ መርሕነት ጥራይ ዘይኮነ ወላ ኣብቲ ኤሊት ዝበሃል እውን ገለ ናይ ኤርትራ ሓይሊ ሕሸና መን ሕራይ ምስ በሎም ይግን ንሻዕብያ ሕሸና ክብል ከሎ ገለ ድማ ኣቢ ሕሸና እቲ ፌደራል ሕሸና ኣብ ዝብል ነቲ ሃገር ኣብ ዝለዓለ ሽግር ነቲ ክልል እቲ ኣብ ፀገም ይትይዎ ኣሎ ኣቢ ኣሕመድ ድማ ኩሉ ነዚ ኳልኩሌት ይገብር ኣሎ እንታይ ክገብር ከም ዝኽእል what is his next move we'll see ምስ ግዜ ኢና ክንሪኦ ኣብዚ ኩሉ ግን ዝኾነ ይኹን ናበይ ምንቅስቃስ ክገብር ምዃኑ መንገዱ ዘየፍለጦ እንተሎ መንግስቲ ኤርትራ which is really good ኣብ ከምዚ ዓይነት ጂኦፖለቲካዊ ኩነታት ናትካ ጉዕዞ ክትነግር የብልካ you have to remain silent yes መንግስቲ ኤርትራ ነዚ ኩነታት እዚ ክትጥቀመሉ ከም ዝግባእ ናትና ድሌት እዩ ብኩሉ መንገዲ ኣላየንስስ ናቱ ምስ ግብፂ ዝግበር ዘሎ ምስ ካልእ ጭቡጥ ብዝኾነ መንገዲ ነቲ ሃገር ግርዕናታ ክሓንፀላ ዝኽእል እቶም ነቲ ምስቲ ናይ ኤርትራ ስትራቴጂ ዝገጣጠም ዘለዎም ሓይልታት ድማ ምሳቶም ዕንቋት ዘለዎ ተግባራዊ ስራሕ ንምግባር ክጓየየሉ ዘለዎ ነዚ ዕድል እዚ ድማ ክሓልፎም ከም ዘይብሉ ብርግፅ ድማ እቲ ክመፅእ ዝኽእል ሓደጋ ኣቢ ኣብ ኣቕሊ ፅበት ስለ ዘሎ ዝኾነ ይኹን ሓይሊ መፅኡ ንስልጣንካ ከነናዊሕ ኣጀንዳ ግበረልና እንተኢልዎ ብክልተ ኢዱና ዘለለ ክኣቱ ምዃኑ ዘርኢ ምክንያት ኣሎ ስለዚ እዚ ኩነታት እዚ ብኣንክሮ ምዕዛብ ከም ዘድልን ነቲ ኩነታት ናንበብካ ብትክክል ዘድሊ ምድላዋት ምግባር እስና ኣእምሮ ነቲ መንእሰይ ድማ ናይ ብሓቂ ኣብ ኣገዳሲ መድረክ ኢና ዘለና ኤርትራ ናብ ፅቡቅ ገዛ ኣፀቢቓ ንክትከደሉ ትኽእል መንገዲ ኣሎ ግን ዕንቅፋት ድማ ንእሽተይ ዕንቅፋት ድማ ይረአ ኣሎ እዚ ዕንቅፋት እዚ ብኸመይ ይስገር ይኸውን ናይ ሆፕ ኣብ ኩናት ናብ ካልእ ናይ በፅሒ ንኸውን እምበረ ወላ እውን ነቲ ኩናት እየ ዝብላነ ንኤርትራ ዝዓበየ ብድሆ ነቲ ኩናት ክጅምር ዝኽእል ንሱ ይብድሆ ዘሎ እዚኣ ጥራይ ክብል ዝኽእል ኣብ ተጀሚርዎ he has a big trouble በዚኣ ጥራይና ክንዛዝሞ ንኽእል ናይ ሎም ኣርስታ ኣብዚ ክንውዲና ኣገዳስነት ዘለዎም ዝበልናዮም ትዕዝብታት ሓበሬታታት ሒዝና ናባኹም ክንቀርብ ኢና ንስኻትኩም ድማ ነቲ ሓበሬታ ንካልኦት ኣገዳሲ እንተኢልኩም ሸር ግበርዎ ላይክ ግበሩ ሰፖርት ግበሩ እንትፀሃርና እንተኻምና ድማ ሓግዙ እናበልኩ ናይ ሎም ኣርስታ ኣብዚ ጉዳይ ምዝያ ጥዕምቲ ስራሕ ናይ ኣወል ስዒድን ሜሮንን ክገጥፈኩም እየ ስምዕዋ ወይ ምካል ጎነይ ተመለስ ዓድኻ የዕልላሎ ሰላም ኣብ ገዛኻ እልል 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 ይቕረን ባህል ተላዘመፂኻ እዙናትና ንብፃሕ ኣነ ንሳ ንስኻ
وخعت مقبر صار الأهوات قراك ما يتكالو لهم يلن شويت عرر وديلو نامرو خينات شرح خان قناي كان جهنم سختت مران ملس أبسناهنا نقدت تبلا الله مو تبلا الله قلت تبلا الله قر تبلا الله مريد شنقر عروس هليعو قوانو زتلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله يا كل تبلا الله مريد يا كل حريت ود حريت قلنا نبحري قلنا نمدري قدام سحدركا رديدو كبهري إنك إيدي حزو إيدك محبني حادنت مزمورنا بحدي